ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ርሑስ ሓድሽ ዓመት 2022፣ ከምኡውን ርሑስ በዓለ ልደት እናተመኖና፣ ኣብዚ ሰዓት እዚ ኣብ ኣስመራ ከባቢ ገዛ ባንዳ ኢና ንርከብ ዘሎና። ምስ ገለ ካብ ንጡፋት ተኸታተልቲ ኤሪትሪያን ሚድያ ኔትወርክ፣ ተኸታተልቲ ጥራይ ዘይኮኑ፣ ካብ ጎኒ ኤሪትሪያን ሚድያ ኔትወርክ ዘይተፈልዩ፣ ካብቶም ኣተባባዕቲ ናይ ኤሪትሪያን ሚድያ ኔትወርክ ዝኾኑ ኣጋይሽ ኢና፣ ምስኦም ኢና ንርከብ ዘሎና። ኣብ መንበሪ ገዛ ነፍስሄር እያሱ ስብሃቱ፣ ምስ ክብርቲ ውላዶም፣ ሓንቲ ካብ ተኸታታሊትን ሰዓቢትን ኤሪትሪያን ሚድያ ኔትወርክ ወይዘሮ ኣኽበረት እያሱ ካብ ሎስ ኣንጀለስ፣ ከምኡውን መንእሰይ ዮሴፍ ተወልደ፣ ወዲ ተወልደ ካብ ኢጣልያ ሚላኖ፣ ከምኡውን ወይዘሮ ማሕታ ኣብርሃም ካብ ኖርወይ ዝመጹ እዮም። እንቋዕ ብደሓን መጻኹም። መጀመርያ እንቋዕ ደሓን ጸናሕኩም። እንቋዕ ገጽ ንገጽ ኣረኣየና ኸኣ። ኣሜን። ጽቡቕ። ክብርቲ ወላዲትኪ ኸኣ ምሳና ኣለዋ። እንቋዕ ሓጎሰክን ማማ። ወይዘሮ ግደይ ተስፋስላሴ፣ ከምኡውን ክብርቲ ሓፍተን ወይዘሮ ኣመተጽዮን፣ እንቋዕ ሓጎሰክን ከኣ ንዓኻትክን። እሺ፣ እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ መጀመርያ ክትላለዩ እሞ፣ ደሓር ኣብቲ ሓፈሻዊ ዕላል ክንሰግር ብኣኺ ክንጅምር ኣኽበረት። እሺ። ሕራይ። ንመጀመርያ እዚ ዕድል እዚ ዝሃብኩምኒ ኤሪትሪያን ሜድያ ኔትወርክ ብጣዕሚ የመስግነኩም። ካብኡ ብምቕጻል ንኹሉ መላእ ህዝቢ ኤርትራ ኣብ ዓድን ኣብ ወጻኢን ዘሎ ርሑስ ኣውደ ዓመት፣ ርሑስ ሓድሽ ዓመት ይምነ። ኣነ ኣኽበረት እያሱ ስብሃቱ እበሃል። ኣብ ኣስመራ ገዛ ማንዳ ጥልያን ተወሊደ፣ ኣብኡ ዓብየ። ምስቲ ዝነበረ ናይ ደርጊ ኩነታት ኣብ 79 መጨረሻ ወጺኤ። ካብኡ ን15 ዓመት ዝኣክል ኣብ ሳውዲ ኣረብያ ጅዳ ነይረ። ካብኡ ሓሊፉ ኣብ ኣሜሪካ ን26 ዓመት ገይረ ማለት እዩ። ኦኬ፣ እምበኣር ኣነ ኸኣ ዮና ሓወይ፣ መጀመርያ በዚ ዝሃብኩምና ዕድል ንዓኹም ነመስግን። ኤሪትሪያን ሚድያ ኔትወርክ ተኸታተልታ ኢና። ብዘይ ቀልዓለም ጽቡቕ መደባት ተመሓላልፉ። ኣብ መደባትኩም ካብ ዋላ ከምቲ ዝድለ እኳ ተደይኮና፣ ብዓቕምና ንሳተፎን ብሼር ብሳብስክራይብ ከኣ ነቃልሕን ነዛውርን ኢና ንስኹም ትገብርዎ መደባት ማለት እዩ። ብምቕጻል ዮሴፍ ተወልደ ዓንደ እበሃል። ተወሊደ ዝዓበኹሉ ገዛ ማንዳ ጥልያን፣ ደቂ ገዛውቲ ናይ ኣጋጣሚ ነገር። ኣብዚ ቺንከፓስ ዝበሃል ገዛውቲ እየ ተወሊደ ዓብየ፣ እንዳ መዲና ኣለም። ተወለድኩሉ ከኣ 1977 ወርሒ 6 ዕለት 12 ተወሊደ ማለት እዩ፣ ኣብ ገዛ ማንዳ ጥልያን። ብምቕጻል መባእታ ቤት ትምህርተይ ኣብ እንዳ ብርሃን ቤት ትምህርቲ፣ ሃይ ስኩል ከኣ ኣብ ሓላይ ተማሂረ ማለት እዩ። ዓዲ ጥልያን ከኣ ን19 ዓመት ተቐሚጠ ኣለኹ። ሕጂ ከኣ ናብዛ ክብርቲ ዓደይ ንመጀመርያ ግዜ መጺአ ኣለኹ ማለት እዩ። በዚ ምሳኹም ምድኻይ ከኣ ኣዝየ ምስጡን ሕጉስን እየ ማለት እዩ። ማሕታ፣ ምናልባት ሄለን መለስ ክብል ድዩ ዝብሉ ኣይሰኣኑን ይኾኑ። መጀመርያ ክርእየኪ ከለኹ ሄለን መለስ እዩ መሲሉኒ። እስከ ብዛዕባ እዚ እንታይ ትብልና? ሰባት እንታይ ይብሉኺ? እቲ ምምስሳልክን። ንስኻ ጥራሕ ኣይኮንካን። ብፍላይ ሕጂ እኮ ዓቢና ኢና። ቅድሚ 20 ዓመት ዝከረኒ ኣብ ብዙሕ ኣጋጣሚታት፣ ሄለን መለስ ወኣነ ኣይኮንኩን እብሎም። ደሓር ግን ሕጂ እኳ ቁሩብ ረጒደ እምበር ሽዑ ቀጠንቲ ኢና ነርና ክልቴና። ሕጂ ግን ሄለን መለስ ቀዲማትኒ ረጒዳ። ግን ገጽ እኮ እዩ። ብዙሕ ሰብ ግን ኣብቲ ግዜ እቲ ክልቴና ቀጠንቲ ነርና። ኣብ ዝኾነ ኣጋጣሚታት ኣብ ሓዘን ኣብ ገለ ኮፍ ኢልካ ከለኻ ሄለን መለስ ደኣ በዚ ዘላ ይብሉኻ። ብዙሕ ሰብ የጋጥመኒ እዩ። ሕጂ ኸኣ ድሕሪ ክንደይ ዓመት ከኣኒ ተመሊስካ ሄለን መለስ እንታይ ክድያ ትፋለጣ ዲኽን ገለ ኢልካኒ ከም ኩሉ ሰብ እየ መሲለ ሄለን መለስ። ከም ድምጻዊት ከኣ ንኾርዓላ። ንስኺ ከ እንታይ ይመስለኪ? ትመስሊ ዶ ንዓኣ ትርእዮ ከለኺ? ኣብ ሓንቲ ናይ ብሓቂ ብስምዒት ዋላ እታ ደርፊ ትስሕበኒ። ኣብ ካልእ ደኣ እምበር ከየእትወኩም። ዋርሳይ እዞም ሰባት መን እዮም? እታ ስእሊ ኣብ ገዛና ዝረኣኻያ ከማን ትመስል እያ ምስ እጽያ ጸጋይ። ከምኡ ኣላባብሳ እዩ ነይሩና ኣነ ሜዳ ዋላ እቲ ጸጉራ ገለ። ግን እታ ታሪኽ ከኣ ከይንውሓና እምበር ኣነ ኣብ ትግራይ ነይረ እየ። እታ ድርሰት እታ ደርፋ ብኹሉ እያ ትምስጠኒ። ሕጂ ከኣ ተመሊሰ ምስዚ ኩነታት ናይ ወያኔ ክሪኦ ከለኹ ምስዚ ዝገብሩና ዘለዉ እቲ ጥልመቶም እቲ ባዕልና ምሂርናዮም ተምሃሮ እዮም ነይሮም ክሳብ ሽዋ። በቃ ኣብኡ ሄለን መለስ ኣነ ኮይና ትስምዓኒ። ብፍላይ ካብቲ ኩሉ ሰብ ዝብሎስ ንዓይ ግን እቲ ኣላባብሳ፣ እቲ ጸጉራ፣ እቲ ቅጥኒ፣ እቲ ናይ ብሓቂ ናታ ቅጥኒ ፍታ ገዛና ነበረ ስእሊ ከማን ኣላ ከማሪኻ። ሕጂ እታ ታሪኽ ከዓ እታ ደርፊ በዚ ኣጋጣሚ፣ ስጉእ እስያስ ጸጋይ ኣቦ ስነ ጥበብ ይኹን ኩሎም ስነ ጥበባውያን ንገልጾ በዚ ኣጋጣሚ ክንዝክሮ። ንሄለን ከዓ ጽብቕቲ ድርሰት ሂብዋ። ኣብ ድሕሪ መስመር ናብ ትግራይ እየ ነይረ ኣነ። ንወያኔ ልክዕ ናቶም ይሂብዎም። ተምሃሮ እዮም ነይሮም ክሳብ ሽዋ። ስለዚ፣ ጽቡቕ ኣጋጣሚ እዩ ግን። ጽቡቕ እቲ ምምስሳል። ኣብታ ስእሊ ንዓይ ትመስለኒ፣ ብዙሕ ሰብ ግን ከምኡ ብለኒ ማለት እዩ። መጀመርያ ንዝተገብረልና ዕድመ እንዳመስገንኩ፣ ኣዝየ፣ ንዮናስን መሳርሕቱን የቐንየልና ንብል። ዝዓበ ኩሉ ኣስመራን ዓድን ክብል ይኽእል እየ። መጀመርያ፣ ኣብ ማይ ጭሆት ንቕመጥ ነርና። ብዕግርግር ንዓዲ ምስ ወረድና ኣብ ንኡስ ዕድመይ ከዓ፣ ንሜዳ ወፅየ ማለት እዩ። ኣብ መጨረሻ 81 ተጣያሲት ተጋዳሊት እየ። ህይወተይ ንምምራሕ ምስ ሓንቲ ጓለይ፣ ጓል 19 ዓመት ኣብ ኖርወይ ይርከብ። ሕጂ ድማ ስድራይ ንምርኣይ መፅየ ማለት እዩ። ርሑስ ሓድሽ ዓመትን ልደትን ንኹሉ ህዝብና፣ ብፍላይ ከዓ ንዋርሳይን ኣብ ሓስቲ ሃገር መሳትናን ደቅናን ናይ ሰላምን ቅሳነትን ዓመት ክኾነሎም ይምነ። ኦኬ፣ ኣነ ኣብ ናይ ይግደፍ፣ ኣብ ናይ ኮሚኒቲ ንጥፈታት ተካይደ ኣብ ከተማ ሎስ ኣንጀለስ ከባቢኣን ብጣዕሚ ሃገራዊ ምንቅስቃስ ብጣዕሚ ዘሎ እዩ። ናባኻ ክመጽእ ዮሴፍ፣ ንስኻትኩም ከ ብወገንኩም፣ ኣብቲ ከባቢኹም እንታይ ንጥፈታት ተካይዱ? ሃገራዊ ንጥፈታት? ንሕና ከም ተቐማጦ ሚላኖ መጠን ሓፈሻዊ ከም ዓዲ ጥልያን ከኣኒ በብቦቱ ነናቱ ውዳበ ኣለዎ። ብስፍሓት ዝሰርሓሉ ማለት እዩ። ከም መበቆል ታሪኻዊ ከኣኒ ዓዲ ጥልያን ብፍላይ ቦሎኛ፣ ብዙሕ ብሃገር ደረጃ እውን ዝፍለጥ ነገር እዩ። ካብ ሰውራ ኤርትራ እውን ዝሰንፍ ታሪኽ የብሉን። ዋላ ከም ሓደ ቤዝ መንቀሳቐሲ ናይ ሰውራ ኤርትራ እውን ዓዲ ጥልያን ነይሩ፣ ብፍላይ ከዓ ቦሎኛ ማለት እዩ። ስለዚ ኣብ ንጥፈታት ኩሉ ሻዕ ኣብቲ ሃገራዊ ውዳበ ኣለና። ምናልባት ደንጊና ንኸውን፣ ገለና ቀልጢፍና ንኸውን፣ ፍልልያት ኣሎ። ግን ብዝያዳ ግን ኣብዚ ካብ 2018 ብዙሕ ንጥፈት እዩ ዝግበር። ድሕሪ ምምጻእ ናይ ዶክተር ኣቢ ምስዚ ናይ ክልተ ሃገር ዝርከብ ዘሎ ናይ ሰላም ዕቤትን ዝኸይድ ዘሎ ኣካይዳን ማለት እዩ፣ ብዙሕ ንጥፈት፣ ብዙሕ ጉዳያታት ተጀሚሩ ኣሎ። ካብቲ ዝነበረስ ብዝያዳ ናህሪ ዝኸይድ ማለት እዩ። ስለዚ ብዙሕ ኢና ንገብር። ብተወሳኺ እውን ንእሽተይ ናተይ ፍንስትራ ኣላትኒ፣ ብናተይ ሽም ትጥቀመላ ማለት እዩ። ንሕና ኢና ህግደፍ ትብል ፕሮግራም ናይ ፌስቡክ እውን ኣላትኒ። ኣድሚና ኩሉ ባዕለይ ደካይዳ። ምስ ኩሉ ነገራት እንዳጸበብናስ ንወጽእ ኢና። እቲ ሓደ ዘሎ ኩነታት ምስ ህዝብና ኢሂም ሚሂም ኢልናስ ንራኸበሉ መስመር እውን ኣለና ማለት እዩ። ሕጂ፣ ንኣብነት ኣነ ከም ንጡፍ ኣባል ናይ ህግደፍ፣ ካብ ከባቢ ሸሞንተ ትሽዓተ ወርሒ በለ ብውልቀይ ግን ከም ሓደ ዜጋ መጠን ንነዊሕ ዓመት ሰሪሐሉ እየ ማለት እዩ። ከም ፍንስትራ ከፊትካ ምዝራብ ሳልሳይ ዓመትና ሒዝና ኣለና ማለት እዩ። እታ ደመሓድራ ኣነ። ከም ካልእ ኣብቲ ናይ ካልኦት ኣሕዋትና ግን፣ በዓል ኤሪ ጽንዓት ሃቦ ዝበሃል ነይሮም። ብንዮም ሓሮ ሕጂ ኣብ ሽወደን ዓሪፉ ሓደ ዓቢ ብጻይና ነይሩ። መደብ ዘመሓላልፍ ዓቢ ሰብ ነይሩ ብጣዕሚ። ነቲ መደባት እውን ብዝተፈላለየ መልክዕን ኩርናዓትን ዝገልጾ፣ እቲ ዘሎ ተወፋይነት ናብ ህዝቢ ደብጽሕ ዝነበረ፣ ንኹሉ ጠርኒፉ ድኸይድ ነይርና። ኣብኡ ሕጂ ሓሳብና ጥራሕ ንህብ ነይርና። ሳብስክራይብ ንገብር፣ ርእይቶታትና ንጽሕፍ ገለ። ድሕሪ ኤሪ ጽንዓት ቀቅድሚ ምዕራፉ ግን ኣነ ጀሚረ እየ ሽዑ እቲ ጉዳይ ማለት እዩ። ምስኡ ተዘራሪብና። ሕጂ እኳ ኣብታ ናተይ ፌስቡክ ዝብላ ዘረባ ኣላ። እወ። ከምዚ ተባሂልና ኣይብልን እየ፣ ንምንታይ ዝምልሰለይ ኣካል ስለ ዘየለ። ምስኡ ተይለ እየ ደስ ትብለኒ፣ ምስኡ እያ ተዘሪብና እታ ጉዳይ ከኣኒ። ሓንቲ ግን በዚ ኣጋጣሚ ክብሎ ዝደሊ፣ ከምታ ሽዓ ብቓለይ ዝበልክዎ፣ ዝኾነ ሃፐን ኣጋጢሙ፣ እዚ ነገር እዚ ከቋርጾ ከም ዘይክእል። ክኣትዋ ከለኹ ሓደራ ካሳ ኢሉ ነይሩ። ብኣ ክቕጽላ ከኣኒ ክሳብ ዘለኹ ብኡ መጠን ከይድና ማለት እዩ። ስለዚ እዚ መስሊ ንጥፈታትና፣ እቲ ውዳበ ግን ዝያዳ እንዳሓየለ ከይድ ኣሎ ሕጂ። ኣዋ፣ ክንደይ ኣባላት ኣለዉ? እወ፣ ብዙሓት ኢና። እወ። ሕጂ ከም ናይ ኣባል ህግደፍ፣ ኣነ ብዛዕባ ሚላኖ ክዛረብ ተኾይነ ማለት እዩ። እወ። ልዕሊ 360 ንኣክል ሰባት ኣለና፣ ኣባላት ህግደፍ ማለት እዩ። እወ። እዚኦም ንጡፋት ሕጂ ምስዚ ናይ ኮቪድ ገለ መለ ቁሩብ ጸገማት ኣሎ። እወ። ከም ድላይካ ኣይትኸይድን ኢኻ፣ ግን ሕጂ ከም ብሓድሽ ውዳበ ይጅመር ኣሎ ማለት እዩ። ነገራት ነጻ ኮይኑ ኣሎ። ነጻ ክብለካ ከለኹ ካብኡ ናብኡ ብመጠኑ ጥንቃቐ ተሓወሶ እንዳገበርና ማለት እዩ። እቲ ዘሎ ሕጊ እንዳማላእና፣ ዋሕዲ ህዝቢ ተሳትፎ እንዳገበርና ማለት እዩ። ከም ድላይካ ኣይትእከብን ኢኻ። እወ። ስለዚ ከምዚ እንዳበልና ደሓን ንኸይድ ኣለና። ደሓን ንኸይድ ኣለና። ዝያዳ ዓቢ ስራሕ ክንሰርሕ ከኣኒ ሕጂ በዚ ኣጋጣሚ እውን ሓደ ክልተ መልእኽቲ ከነመሓላልፍ ኢና። እወ። ናብ ህዝቢ ክንብሎ ዝግባኣና ብፍላይ ኣብ ደገ ዘሎ። እወ፣ ጽቡቕ። ኣብ ጥልያን ከባቢኣ እንዲዮም፣ እታ ካልእ ሰዓብቲ ናትና ፎሎወርስ እውን እንታይ ክንብሎም ከም ንኽእል በዚ ተጠቒምና እውን መልእኽትና ክንሰድድ ኢና ማለት እዩ። ዮና ሓወይ፣ ብጣዕሚ ብጣዕሚ እዛ ኣጋጣሚ እዚኣ ነዚ ሂብኩም ባዕልኹም ግዜኹም ክስታይ ጌርኩም ሓሲብኩም ዓዲምኩም ዘምጽኹምና ኣዝዩ ደስ ዝብል ነገር እዩ። መሃሪ ነገር ክንህብ ተስፋ ገብር። ንሰብ ገዛ ከኣኒ ክብሪ ሃብኩም ከኣኒ ከምዚ ኣማሚቕኩም፣ እወ፣ ንዓኹም እውን ዓቢ ክብሪ ይግብኣኩም እዩ። እሱ እቲ ኤርትራውነት እናተመላላእካ ምኻድ ክሳብ ዝኾነ፣ እወ፣ ኣዝዩ ደስ ዝብል ነገር እዩ። እሞ ማሕታ፣ እስኪ ብወገንኩም ከ ኣብ ኖርወይ ኣብቲ ዘለኽዮ ከተማ እንታይ ንጥፈታት ተካይዱ? ያ፣ ኣብ በበይኑ ኩርናዓት ናይ ኖርወይ እኳ ብዙሕ ንጥፈታት እንተሃሎ፣ ንዓይ ግን እቲ ዝያዳ በታ ዘለኽዋ ኣከባቢ ንክዛረብ ይሕሸኒ። ምኽንያቱ ኩሉ ነናቱ ሓላፍነት ስለ ዘለዎ፣ ክንዲ ኣብ ኩሉ፣ ኦኬ፣ ከም ካብ ኖርወይ ምምፅአይ ብኩሉ ኣብ ኖርወይ ዝካየድ ንጥፈታት እኳ ክዛረብ ዝግባኣኒ እንተኾነ፣ ግን ኣብ ኩሉ ኩርናዓት ነናቱ ሓላፍነት ዘለዎም ማሕበረ ኮም ወይ ድማ ዝተፈላለየ ንጥፈታት ዝካየደሉ ከተማታት ኣለና። ሓፈሻዊ ኣብ ኖርወይ ክትሪኦ ከለኻ ኣዝዩ፣ ብፍላይ ኣብዚ እዋን እዚ ካብ ግዜ ኮቪድ ጀሚርካ፣ ካብ ኩነታት ናይ ወያን ጀሚርካ እንዳዓበየ ዝኸይድ ዘሎ ብጣዕሚ ክንደይ ንጡፋትን ንፉዓትን ከምዚ ክገልጾ ዝጸንሐ ሰባት ኣለዉና። ከም ማሕታ ኣብ ምንታይ ኢኺ ትንቀሳቐሲ፣ እንታይ ተፍርዪ እንድብል ካብ ብውልቀይ ክዛረብ በቶም ኣብኡ ዘለዉ ኣዝዮም ንዓና ዘባራብሩናን ዝሰርሑን ንጡፋት ሰባት ኣስማት እኳ ተዘይጠቐስኩ ብሓፈሻዊ ግን ኣብቲ ከባቢና ዝካየድ ከም ወኪል ናቶም ኮይነ ክዛረብ ይሕሸኒ። ኣዝዮም ንፉዓት ሰባት ኣለዉና። ኣነ ካብ ኦስሎን ከባቢኣን እየ መጺአ፣ ካብ ባርም ዝበሃል ቦታ። ብዘይ ቀልዓለም ሃገራውያን ማሕበራት፣ ማሕበር ደቂ ኣንስትዮ ኣለና፣ ኣብኡ ዓቕመይ ዘፍቅዶ ጽቡቕ ነጥፍ ማለት እዩ። ማሕበር ስንኩላን ኣለና። 24 ጉንበት 20 ሰነ ከኣ እቲ ብዓቢኡ ንኩሉ ህዝቢ ኤርትራ ዝውክል። እዚ ክብል ከለኹ ግን ኩሉ ህዝቢ ኤርትራ ኣብ ስደት ዘሎ ኩሉ ኣይኮነን ዝሳተፎ። በዚ ኣጋጣሚ ከየመስገንኩም ክሓልፍ ዘይደሊ ኣዝዮም ንፉዓትን ንጡፋትን ሰባት ንዓና ዘባራብሩና ኣለዉ። ናይ ደቂ ኣንስትዮ ማሕበር ክንገብር ከለና ናይ ደቂ ኣንስትዮ ኮይኑ ዝበሃል እምበረይ ደቂ ተባዕትዮ ኣብ ጎንና ኮይኖም እቲ ማሕበር ክስጉም ከም ዘለዎ ዝሕግዙና ብጣዕሚ ክነግረካ ኣይክእልን እየ። ጽቡቕ ንጥፈታት ይካየድ ኣብ 8 መጋቢት፣ 24 ጉንበት፣ 20 ሰነ ከኣ ኣዝየን ንፉዓት ደቂ ኣንስትዮ ኣለዋና ማለት እዩ። ከም ሓፈሻዊ እቲ ዝያዳ ንዓይ ዝስሕበኒ ግን ኣብ ናይ ስንኩላን ንገብሮ ኣዝዩ ንጡፍን ጽፉፍን ስራሕን ኣሎ። ንስንኩላትናስ ከመይ ኣተኩሮ ንገብረሎም ኣብዚ? ከመይ ማለት እዩ? ኩሉ ስንኩላ ኣይኮነን ማሕበር ስንኩላን ዝኣትዎ። እቲ ማሕበር ስንኩላን ሃገራዊ ኮይኑ ግን ምእንታን ንዕኦም ንምሕጋዝ ኣብታ ዘለናያ ቦታ ማለት እዩ። ኣብ ኩሉ ኖርወይ ኣሎ፣ ግን ኣነ ብዛዕባ ኦስሎን ከባቢኣን እየ ዝዛረብ ዘለኹ። እንታይ ሓገዝ ኣድልዮም? ነፍሲ ወከፍ ሰብ ኣብ ጥዕና ዝሰርሕ ኣሎ፣ ኣብ ሆቴል ዝሰርሕ ኣሎ፣ ኣብቲ ዝሰርሓሉ ቦታ እዚ ንብረት እዚ ኣየድልየናን እዩ፣ ክንቅይር ኢና ክብሉ ከለዉ እቲ ንብረት ጥዑይ እዩ። ኣብኡ ነጢፎም ካብ ናይ ጥዕና ብዝሒ ዓራት፣ ስትረቸር እንታይ እዩ ዝበሃል? ዓረብያ፣ ዊልቸር፣ ብዙሕ ነገራት የምጽኡ እሞ ገንዘብ ኣዋጺና ካብ ጅባናን ገለን ከኣ ንሰዶ ማለት እዩ። ኣብዚ ስንኩላትና ንምሕጋዝ ኣዝዩ ጽቡቕ ስራሕ ዝሰርሑ ሰባት ኣለዉ። በዚ ኣጋጣሚ እዚ ርሑስ ሓድሽ ዓመትን ልደትን ክኾነሎም፣ ስርሖም ከኣኒ ዝያዳ ከዕብዩ ይላቦን የመስግን ማለት እዩ። ኣብ ሰላማዊ ሰልፊ ኹን ኣተኩሮ ንሃገርካን ንህዝብኻን ንምድሓን ኣብ ዝግበር ንጥፈታትካ ዘባራብሩና ሰባት ኣለዉ። ንኽቕጽልዎ እንዳተላበኹ ዝበዝሕ ንጥፈታትና ኣብ ከም ዝኣመሰለ እዩ። ከም ሰብ ግን ኣብ ማሕበር ደቂ ኣንስትዮ፣ ኣብ ናይ ስንኩላን፣ ኣብቲ ናይ ኤርትራውያን ዝብህል ማሕበረ ኮም ከኣ ጽቡቕ እሳተፍ ኣነ ብወገነይ ማለት እዩ። መኣስ ኢኺ ኤሪትሪያን ሚድያ ኔትወርክ ክትከታተሊ ጀሚርኪ ማሕታ? ኤሪትሪያን ሚድያ ካብ ዝከታተል ጌጋ ክልኣለይ እምበር ዳርጋ 2 ዓመት ዝያዳ ጌራ ኣላ መስለኒ። ካብ ትጅመር እየ ዝከታተላ። ብድምፂ ጥራይ ከሎ? ብድምፂ ጥራይ ከሎ ኣትሒዘ። ሕጂ እሞ ኣብ ዩቱብ ክነግረካ ኣይክእልን እየ። ብዙሕ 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 ሰብ እዩ ዝከታተሎ። ኤሪትሪያን ሚድያን ኣዝያ መሃሪትን ሕልናኻ ዝቕስቅስ ስራሕ ተምጽእን እያ። በዚ ኣጋጣሚ ዮናስ መሳርሕትኻን ከመስግነካ ይደሊ። ኣነ ኣይትሓልፈንን እያ። ብኣይ ይዛረብ ስለ ዘለኹ ኣብ ማሕታ እምበር ብዙሕ ሰዓቢ እዩ ዘለዎ። ሓደ ካብቲ ኤሪትሪያን ሚድያን ዳርጋ ብናተይ ክገልጾ ከለኹ ሰለስተ ንጥፈታት እዩ ዝያዳ ንዓይ ዝስሕበኒ። መሃሪት እያ፣ ኣዘናጋዒት እያ። እቲ ቀንዲ ከይጠቐስኮ ክሓልፍ ዘይግበኣኒ ግን ነዛ ሓጻር ንነብረላ ግዜሲ እንታይ ክገብር ኣለኒ ኢልካ ናይ ሕልና ክስታይ ይስምዐካ፣ ትነብዕ፣ ትበኪ ምስኦም። በቲ ሓደ ወገን ከኣ ዓቕምኻ ዘፍቅዶ ሰናይ ተግባር ንኽትገብር ትምህረካ። ኣብቲ ዘለዎ ከባቢ ናይ ብሓቂ እዚ ኤሪትሪያን ሜድያ ምስ ተጀመረ ኣነ በቲ ትፀሓፍ ቴሌፎን ዳይረክት ሰብ ክሕግዝ ይኽእል እዩ። ንዓና ግን እንታይ ኣፍርያትልና ኣብቲ ዘለናዮ ከባቢ ነንሕድሕድና ከምዚ ክብሎ ፀኒሐ ሸር እንዳገበርና ክትወፅእን ሰብ ክሰደልካንሲ ክነግረካ ኣይክእልን እዩ። እዚ እንታይ ኣምፅኦ እዩ? እቲ ናይ ምትሕግጋዝ ባህርና፣ እቲ ኣብ ውሽጥና ዘለና ፍቕርን ሓልዮትን ምድንጋፅን እዩ ዘርእየካ። እቲ ሓደ ጎን ከዓ ኩላህና ሃይማኖታውያን ኢና። ሰናይ ተግባር ንክንገብር ከዓ ንእሽተይ መእተዊ ንገብር ኣለና ማለት እዩ። ብዙሕ እኳ ጌርና እንተይበልና። ስለዚ ኣብቲ ዘለኹ ከባቢ ጉሩፕ ቆይሙ ሰብ ምስ ኮንካ ኢኻ ንሰብ ትፈቅድ። ማዕፆና ትኩሕኩሕ እዛ ሜድያ እዚኣ ኣብ መት ከባቢና ንክንገብርን ንፅጉማትና ንክንሕግዝ ከዓ ንተባባዕ ማለት እዩ። ኦኬ፣ ሕራይ እሞ ጁዘፔ ብወገንካ ኸ መዓስ ኢኻ ክትከታተላ ጀሚርካ? ከመይ ረኺብካያ? መጀመርያ ክትጅምር ከለኻ? ንሕና ክንጅምር፣ ኣነ ከም ወዲ ተወልደ ክጅምራ ከለኹ ኣብ ሬድዮ ብቮይስ ጥራሕ ኮለይ፣ ቪድዮ ኣይነበረን ሽዑ፣ ብድምፂ ጥራሕ እያ ነይራ ወኒ። ድምፂ ጥራሕ እያ ነይራ። ልዕሊ ድምፂ ግን ሕጂ እቲ ዝዓበየ ነገር እንታይ እዩ? እቲ ክሊፕ ሓዊስካ ስለ ዘሎ ሕጂ እቲ ንጥፈት ዝያዳ፣ ቀንዲ ቀንዲ እኳ ክነጥፈላ ዝጀመርኩ ኣነ ኣብ ናይ መን ኢኻ ኣምፂኻ ነርካ መሲካ ፕሮግራም ንዮናስ ኬድካ ደግበርካሉ ግዜ ሓላባይ። እወ፣ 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 ብድምፂ፣ እወ። ኤቨን ዝነበረላ። ኤቨን፣ እወ፣ እወ፣ ሓቃ ሽዑ ጀሚርና ኣለና። ሽዑ ጀሚርኩም ኣለኹም። እወ፣ ሕጂ ካብቲ ናይ ድምፂ ዝነበረሉ ምስ ዮናስ ዝገበርካዮ ኣብቲ ናይ ብሽከታዊ ንጥፈት ስለ ዝነበረኒ ዝያዳ ካብኡ እየ ክጥምታ ጀሚረ። እወ። እቲ ቀንዲ እንታይ እዩ? ንነገራት ከተቐምጦም ከለኻ ዝያዳ መቐረት ክቡ ኢልካ ተወሰኽካሎም ጽቡቕ ኣይመስልን። በቲ ቁኑዕ መገድን በቲ ቁኑዕ መኣዝን ድሕር ንሰብ ከነረድእን ክንሕብርን በቂዕና፣ እቶም ዝጅምሩ ሕጂ እውን ብኡ መልክዕ ክኸዱ ደስ ይብለኒ ንዓይ። ሕጂ፣ እወ፣ ሕጂ እቲ ኩሉ ሻዕ ዛረብካ ሕልና እንዲ? ሕልናኻ ትብለካ ኢኻ ትዛረብ። ሕልናኻ ሓሳዊ ክብለካ ብሉ ክዛረብ ከለኻ ማለት እዩ። ምስ ኩሉ ኣኽብሮት። ሕጂ ካብዚ እዩ ዝጅምር። ድሕሪ ደምፀኽሞ ብዙሕ ፕሮግራማት ኣሎ። ገለ ገለ እውን ብውልቅና ዝሓገዝናዮም ሰባት ኣለዉ። ብፕራይቬት ደዊልና ማለት እዩ። ዓቢ ስራሕ እዩ። ዓቢ ስራሕ እዩ። እቲ ስራሕ ቀሊል ነገር ኣይኮነን። እንታይ ማለት እዩ? ካብ ስድራኻ ርሒቕካ፣ ካብ ዓድኻ ርሒቕካ፣ ካብ ከባቢኻ፣ ካብ መተዓብይትኻ፣ ካብቲ ዝዓበኻሉ ንፋስ ንባዕሉ ክትርሕቕ ከለኻ፣ ብዝረሓቕካሉ መገዲ ዝዓበየ ሽግር ኢኻ እንዳረኣኻ ትኸይድ። እቲ ስኒት፣ ምፍቕቓር ዝበሃል፣ ምስምማዕ ዝበሃል ነገር ከማኒ ደረቱ እንዳሓለወ እዩ ዝኸይድ። ከምዚ ናይዚ ዓድና ኣይኮነን፣ ተረዲእኻኒ? ስለዚ እዛ ናትኩም ኣንፈት ግን እንታይ እያ ደስ ትብለካ መሲልካ? ዝኾነ ይኹን ነገር ማሕበራዊ ህይወት ናይ ደቂ ሰባት እዩ። እቲ ተቕርቦ መደባት ገድላዊ ይኹን ሲቪላዊ ይኹን ዝኾነ ነገር ተቕርቦ ንስኻትኩም፣ ዋላ ኣብ ናይ ሞያውያን ኣርቲስት ኣለዉ ዘቕረብኩሞም፣ በዓል ሙሴ ዝበሃሉ፣ መምህር ሙሴ ዘይተጋግየ፣ እወ። ደዊልና እውን ረኺብና ነርና ኢና። ደሓን እቲ ካልእ ድሕሪ ነምፅኦ ወይ ከዓ ነቲ ካልእ ትምህርቲ ክኸውን ማለት እዩ። ሰሚዕኻ ጥራሕ ኖ ናይ ዓድና ኣርቲስት ንፉዓት እዮም ኢልካ ብኡ ዝድምደም ኣይኮነን። ትዋሳእ ኣለካ። ሓደ ሰብ ን20 ዓመት ዝኣክል ግዜኡ ሰዊኡ ብኻናቱ ብቕዓት ማለት እዩ። ንተምሃሮ ክሃንፅ፣ ንገሊኦም ከብል፣ ብሙዚቃዊ ይኹን ብትልሂት ብገለ ብዙሕ ነገራት ቀሊል ነገር ኣይኮነን። ሙሴ ተዘይተጋግየ በዚ መምህር ሙሴ እዩ። ኣቦ ክልተ ቆልዑ፣ ሰለስተ ቆልዑ። እወ፣ ሕጂ ኣብታ ደግበርካሉ ግዜ እንታይ ይብለካ ነይሩ ከማን? ሕጂ ናተይ ክስታይ ይኸፍት ኣለኹ ኢልካ ነይሩ። ሓንቲ ስቱድዮ ክስታይ መግበሪት። ናቱ ሕጂ ብዙሕ ክሕገዝ ዝግብኦ ሰባት ብከምዚ መገዲ ኣለዎ። እንታይ እሱ ሰንሰለታዊ እዩ። ኣነ መዓስ እዩ ማለት እንታይ ኢልካ ነይረ ናስ ሓወይ? ኣርት ማለት ገሊኦም ምድራፍ ጥራሕ እዩ ዝመስሎም። ኖ፣ ኖ፣ ከምኡ ጥራሕ ኣይኮነ። ኣርት ኩሉ ነገር እዩ። እዛ ንወሃዳ ከምዚ ኢልና ንባዕላ ከማን ካብቲ ናቱ ኣካል ሓንቲ እያ። ተረዲኻ ኣለኻ? ሕራ ኣስተውዒልናላ ማለት እዩ። ስለዚ እንታይ እዩ ትኽብሎ ዘለኹ መሲልካ? እቲ ኤርትራዊ ባህሊ ናይ ቀደም ሕጂ እኳ ናብ ቦትኡ ምለስ ኣሎ። ሓንሳብ እኮ ጠፊኡ ነይሩ እዩ ብዘይ ቀልዓለም። ሕጂ ግን ነቲ ናትና ኣተዓባብያና ይኹን ናትና ካልቸር እዩ ንሱ። ሰብ ከይረኣየካ፣ ዋላ በጊዕ ተሓሪዳ ኣነ ዝዝክሮ ኣብዚ ጎረቤትና እቶም ገዛ ሕጂ ክንፅውዖም ደስ ኣይብልኹን እምበር፣ ሰለብ በጊዕ ትቦም። እወ፣ ኣውዳመት ክሕረድ ከሎ ሓንቲ ሰለፍ ከይተረኣየት ሽፈን ከይድስ ክንዲ ኣቦኻ ክስቶ ኣብፅሓያ እንዳተባሃልና ኢና ዓቢና። ኣብዚ ገዛውትና ብፍላይ በዚ ዝሪኦ ኣነ ገዛ ማንዳ። ስለዚ ነዚ ነገር እዚ ጠፊኡ ነይሩ ንኸይጠፍእ ግን ትገብርዎ ዘለኹም ንጥፈታት ሕጂ ናይ ብሓቂ ከም ብሓድሽ ከምዚ ሪፍሬሽ ጌርካ ተምፅኦም ነገራት ስለ ዝኾኑ ቀሊል ንጥፈት ኣይኮነን ትገብርዎ ዘለኹም። ኣብ መደባትና እውን ነምፅኦ ኢና። ኣነ ብናተይ ከምፅኦ ብዙሕ ግዜ የምፅእ ኣለኹ ደምፀኹሞ ፕሮግራማት ሼር ጌርካ ኣብኡ ነቲ ህዝቢ ተላልዮ ኢኻ ክሕግዝ ከም ዘለዎ። በዚ ኣጋጣሚ ኢሳያስ ዘርአ ወዲ ዘርአ ዝበሃል እውን ኣብ ኣሜሪካ ምሳኺ እዩ ዝቕመጥ። ወዲ ዘርአ ዝብሎ ተጋዳላይ እዩ፣ ገዲም ተጋዳላይ እዩ። ሕጂ እውን ናቱ ፌስቡክ ገይሩ ዝነጥፍ ኣባል እዩ። እሱ ከማነይ ብዙሕ ከምታት ነገራት እውን እሱ ሼር እንዳገበረ ብዙሕ ዝርግሕ እዩ። ብዙሕ ኣተባባዕ ነገር ኣምፂኦ። መበገሲኡ ግን እንታይ እዩ? ካብዛ ኤሪትሪያን ሚድያ ኔትወርክ እያ ትመፅእ እታ ነገር። እስኹም ብዝሃብኩምና መሰረት ንሕና ከዓ ሼር እንዳገበርና ናብቲ ህዝቢ፣ ናብቲ ገለገለ ከይዝንግዕ እቲ ሰብ፣ እዚኣ ከዓ ኣላ እሞ እዚኣ በየን መልክዕ ተጠመትናያ ይሓይሽ ኢልና እውን ንገልፆ ኢና። ፍርቂ ሰዓት ና ዕድል ንባ፣ 20 ደቂቕ ድያ፣ ኣብ ገለገለ ሰዓት ከማን ዕድል ትቦም ኢኻ። ስለዚ ዓባይ ፕሮግራም እያ። ክትዓቢ ከዓኒ ብሕጂ እውን ክንሰርሓላ ኢና። ክሳብ ሕጂ ዝገበርናልኩም ነገር የብልናን ካብቲ ምስታፍ ወፂኻ ማለት እዩ። ሕጂ ግን ክንገድብ ኢና መልእኽትታት ሎማዓንቲ በዚ ኣጋጣሚ ጌርና። እወ፣ በዚ ኣጋጣሚ እቲ ሰብ ኣብ ደገ ዘሎ እንታይ ክገብር ከም ዘለዎ ከዓኒ ኣብቲ ዝቕፅል ሕቶታትና ምስኡ እንዳመላእናዮ ክንከይድና ማለት እዩ። መንፈስ ቅዱስ ዋህደ ኣምላክ ቅድስተ ሥላሴ ዘአምን ወትማኅፀን ከደከ ሰይጣን ቅድመ ዛቲ ቅድስት ቤተ ክርስቲያን እንተ ይእቲ ስምዕነ ማርያም ጽዮን ዓለም ወላዲተ ኣምላክ። እሞ ደጊምና ነመስግን። መኣስ ኢኺ ክትከታተልያ ጀሚርኪ ኤሪትሪያን ሚድያ ኔትወርክ ክበረት? ኣነ መጀመርያ ብድምፂ እንከሎ ናይ ብሓቂ እቲ ድምፅኻስ ብጣዕሚ ሰሓቢ ድምፂ እዩ። ፅቡቅ ድምፂ ኣለካ ብሓቂ። ሕጂ ጥዕም ድምፁ ገለ እንዳበልና ንከታተል ነርና ማለት እዩ። ካብኡ እዚ 2 ዓመት እዚ ድማ ኣብ ዩቱብ ተደጋጋሚ ንከታተሎ፣ ብጣዕሚ ንሕጎስ ከምቲ ዝበልክዎ ቀዲመ ማለት እዩ። ከምኡ እውን ናይ ወዲ መን ሽሙ ትሽዓተ ክፋል በፂሐ ኣለኹ። ወዲ ጀበሊ። ናይ ወዲ ጀበሊ። 16። በዚ ከዓ መዘናግዒ ከዓ ረኺብና ንዘናጋዕ ማለት እዩ። እዚ ኮሮና ዝነበረሉ ግዜ ብሓይሊ ኣዘናጊዕኹምና፣ ኩሉ ግዜ ንከታተላ ማለት እዩ። እንታይ ፍልይነት ረኺብክሉ? እቲ ቅድም ብድምፂ ነይሩ፣ ድሓር ናብ ሙቪ ምስ ተቐየረ፣ ቪድዮ ምስ ተቐየረ፣ እቲ ፍልልዩ ከመይ ረኺብክዮ? ዓብዪ ፍልልይ ኣለዎ። ምንታይ ብኣካል እቲ ድምፂ ትሰምዖ፣ ብኣካል እቲ ምንቅስቃስ ትሪኦ፣ ህይወት ዘለዎ ክስታይ ብሓንሳእ ኣብ ዓድና ዘለና ኮይኑ ይስማዓና። ናይ ብሓቂ እቶም ጥዕና ዘይብሎም ንሕና ድማኒ በቲ ዓቕምና ዘፍቅዶ። ሕጂ ሲ ንዓይ 50 ቅርሺ፣ 50 ዶላር ናብ ሓደ ሰብ ከሐጉሰላ ሒዘያ ኸይድ። You know፣ ገለ ገዚኤ፣ ገለ ገዚኤ። ኣብዚኣ ግን እታ 10 ዶላር እንድሕር ደኣ ሰዲደሉ ንሓደ ፅጉም ዓብዪ ሓገዝ እያ። ስለዚ ንሕና፣ ንስኻትኩም ኣቕረብቲ፣ ንሕና ፈፀምቲ፣ ቀሲንና ንሓድር፣ ብሓይሊ ንሕጎስ፣ እቲ ምዕባሌታት ከዓ ንሪኦ ኣለና። ኣብቶም ሕሙማት መጀመርያ ክትሪኦም ከለኻ ድሓር ሓገዝ ምስ ተገበሮም እንታይ ዓይነት ለውጢ የምፅኡ ትርኢ ምሽ? ሕጂ ሓቦ፣ ሕጂ ናይ ብሓቂ ኣነ ነዛ ኤሪትሪያ ሜዳ ኔትወርክ ቀፃሊት ክትከውን ይላቦ። ገለ ፀገማት እንተ ደኣ ኣለኩም ኮይኑ ንሕና ዘይንተሓባበሮ ምኽንያት የለን። ስለዚ ሲ ዋላ ንእሽተይ ትኹን ንዓኻትኩም ተበለትኩም ንሕና እንተተካእናያ ናህና፣ እንታይ ዝበሃል እዩ፣ ሓገዝ እዩ። ስለዚ ናይ ብሓቂ ኣነ ዕግብቲ እየ፣ ሕጉስቲ እየ ኩሉ ግዜ። ያውም ክገርመካ፣ እዚ ቲቪ ናይ ኣሜሪካ ኣይከታተልን እየ። ዩቱብ ኩሉ ግዜ ብዛዕባ ህልው ኩነታት ድዩ፣ ብዛዕባ ህዝብና ዝተቃልዕዎ ድዩ፣ ገለ እንታይ ኣሎ እንዳበልና ኢና ክንፍርፍር ንውዕል ኣብ ዩቱብ ማለት እዩ። ስለዚ ናይ ብሓቂ የመስግነኩም። ኣምላኽ ዕድመን ጥዕናን ሃብኩም። ንዘሎ ካባና ትደልይዎ እንተለውን ደይንተሓባበረሉ ምኽንያት የለን። ብፍላይ ከዓ እዚ ናይ ገድላዊ ታሪኽ እውን ነቕርብ ኢና እውን ንዓደምና። እሱ ኸ ከመይ ትረኽብዮ? ትቀራርብዎ ከመይ ኣሎ? ኣድላይን ጠቓምን መበራበርን እዩ። ኣነ ንገዛእ ርእሰይ ዩቱብ ክከታተል እንከለኹ ናይ ዝስውእ ስልጣን ፋፋ ይብልዎ ሓወይ ናቱ ታሪኽ ብምሉኡ ምስ ረኣኹ ናይ ብሓቂ you know ተመሲጠ እየ። You know ኣሕዋትና ተሰዊኦም ሲ እዚ ታሪኾም እንቋዕ ከምዚ ገይሩ ዝቃላሕን ዝወፅን ኮነ ኢለ ማለት እዩ። ሕጂ ሓወይ ኣብ ሻድሻይ ወራሪ ተሰዊኡ ኣብ ውግእ ሓርጠጠት ትብል ኣላ። ንሳ እቶም ጋንታ ናይ ውግእ ኣብ ውግእ ሓርጠጠት ዝነበሩ ን3 ዓመት ዝኣክል ኣብቲ ከባቢ ጫማ ድስእኑሉ፣ ብረት ጠያይት ድስእኑሉ፣ ዝኣርዩሉ ሰዓታት ነይሩ። You know ሕጂ እቲ ፀገም ዝነበረ ክንርኢ እንከለና ናይ ብሓቂ ትሕበን ማለት እዩ። ሕጂ ናይ ስልጣን ፋፋ ሓወይ፣ ኣጋጣሚ እታ ውግእ ሓርጠጥት ትብል ከም ምስ ከበብዎም ረዳት ይጽበዩ ነይሮም። ብርቱዕ ኲናት እዩ ነይሩ ናይ ሻድሻይ ወራር። ኣጋጣሚ እሱ ሓላፊ መራሒ ጋንታ ስለ ዝነበረ፣ ኣነ መገዲ ክኸፍተልኩም እየ፣ በዚኣ ውጹ፣ እንተ ደኣኒ ኣርኪቦሙኒ ባዕለይ ርእሰ መስዋእቲ ክፍጽም እየ፣ እንተ ደኣኒ ረዳት ኣቢሎምና ከኣኒ ረዳት ከድሕኑና እዮም ተባሂሉ ንሱ መገዲ ይኸፍተሎም። እቶም ብጾቱ ውሑዳት ዝነበሩ እዮም ወጺኦም እምበር፣ እታ ብምልእታ እታ ጋንታ ኣብኣ እያ ጠፊኣ። ሓወይ ሽዑ ርእሲ መስዋእቲ ባዕሉ ፈጺሙ ማለት እዩ። ስለዚ እዚ ታሪኽ እዚ፣ you know፣ ናይ ሓወይ ጥራሕ ኣይኮንኩን ዝዛረብ ዘለኹ፣ ግን ናይ ሓወይ ስለ ዝረኸብኩዋ ሞር ክስታይ ገይሩኒ ማለት እዩ። የሐቢኑኒ፣ ኣኹሪዑኒ፣ ኣሐጒሱኒ፣ ኣብ ክስታይ ከማን መሊኤ መጽየን ስድራ ማለት እዩ። ሕጂ እቲ ዝነበረ ቃልሲ ናይ ኤርትራ ከመይ ከም ዘሕለፍዎ፣ እዚ መሪር ዝሓለፈ ን30 ዓመት ቃልሲ ክሪኦ እንከለኹ ናይ ብሓቂ ይሕበን ማለት እዩ። እዚ ድማ ብናታትኩም ተበግሶ፣ ብናታትኩም መንፈዓት እዚ ኩሉ ይወጽእ ኣሎ። ስፔሻሊ እዚ ናይ ገድሊ ዝነበረ ክስታይ ኩሉ ግዜ ክቃላሕ ክወጽእ ኣለዎ፣ ክንገር ኣለዎ። ብዙሕ ተፈጺሙ ኣይኮነን፣ ውሑድ እዩ ዝንገር ዘሎ። እዚታት እወ እዩ። ሕጂ ድማ እሱ ብጣዕሚ ኣገዳስን ኣድላይነትን እዩ። ማለትሲ ክንደይ ዝደቀሰት ኤርትራውያን ከማን ኣለዉ፣ ክንደይ ዝደቀሱ፣ ነቶም ዝደቀሱ የባራብሮም። በዓል ንሕና ሜዳ ወጺና ኣይንቃለስ ኣይንበል ደኣ እምበር፣ በቲ ዓቕምና ዘፍቅዶ ኣብ ስደት ኮይንና ንሃገርና ነበርክት ኢና፣ ንገብር ኢና ማለት እዩ። ኣነ ሕጂ ህግደፍ እየ፣ ኣብ ማሕበርኮም ኣለኒ፣ ናይ ማሕበር ደቂ ኣንስትዮ እየ፣ ካብቶም ፍጡናት ኣባላት ናይ ሎስ ኣንጀሎስ እየ። ብጣዕሚ ጥርኑፋት ዝኾንና ኣባላት ናይ ህግደፍ ኣለና፣ ጥርኑፋት ዝኾንና ኣባላት ናይ ደቂ ኣንስትዮ ኣለና፣ ጥርኑፍ ማሕበርኮም ኣለና። ስለዚ ጽቡቕ። ኣብዚኣ ማለት እዩ። ሕብንቲ ኢኺ ብሓቂ። እስከ ካብ ጠቐስክዮ፣ ሰለስተ ስውኣት እዮም ዘለዉ መስለኒ። እወ፣ ሰለስተ ስውኣት ኣሕዋተይ ኣለዉኒ። እወ። ሓደ፣ ጥር ኣቢልኪ፣ እወ። ሓደ ናይ ከተማ ዝነበረ ሰለሙን እያሱ ማለት እዩ። እወ። እወኒ። ስልጣን እዚ ፋፋ ክብለኩም ዝጸናሕኩ፣ ምዕባይ ምዕባየይ ማለት እዩ። ክልተ። ኣሰፋው ድማኒ ምዕባየይ ንዓይ ማለት እዩ። ሓደ ኸኣ ወዲ እያሱ ኸኣ ሓወይ ብህይወት ኣሎ ኣትዩ። እሱ ስለ ዝኣተወ ንሕና ንኣምላኽና ነመስግኖ። ዳርጋ ዝኣተዉ ኣሕዋተይ ገይረ እየ ዝወስዶ። ናትኪ ታሪኽ እውን ኣለኪ እንድዩ። ንባዕልኺ ንሜዳ ኬድኪ፣ ክንደይ ንሳቶም ዝኸዱ ከይኣክል ተባሂላ፣ ካብ ክንደይ ተወጢጣ መጺኣ፣ ክንደይ ጭንቂ ኣሕሊፋ እያ መወዳእታ። እምበር እቲ ዕላማኣስ ናብ ገድሊ እዩ ነይሩ። እወ። ግን ንሶም ይኣኽሉ ተባሂሉ። የስ። ተቓሊሳ ኣብ ገድሊ እውን ተሳቲፋ እያ። እወ። እሞ ክብረት ይሃበልና። የቐንየለይ፣ የቐንየለይ ዮናስ፣ ናይ ብሓቂ የመስግነካ። Thank you. እዚ ድምጽኻ ከኣኒ ኣጸቢቕካ ተጠቀመሉ። ብጣዕሚ ካልእ ዓይነት ድምጺ እዩ ዘለካ። የቐንየለይ፣ የቐንየለይ። ኣነሲ በቃ ናይ ብሓቂ ካልእ ዓይነት ድምጺ እዩ። Thank you. እዚ ብዝያዳ ካብ ዘለኹሞ ንላዕሊ ንኽትዓብዩን ክሰፍሕን ይምነየላ። ክሳብ ሕጂ ኣዝዩ መሳጢ እንጂ ዘሎ። እወ። ሕጂ ኸኣ ዝያዳ ክዓብየልናን ክሰፍሕን ከኣኒ ንላቦ። ግን ንዓይ፣ ብፍላይ ኣብቲ ናይ ተጋደልቲ ኣብ ትዝታ የእትወኒ። ምኽንያቱ እዚ ናህና ህይወትሲ ናይ ኤርትራውያን ሓፈሻዊ ነበር ኣይኮነን ኣሎ። ታሪኽ ኣይተቐየረን። ጌና ግን ታሪኾም ከይሰነድናስ ከይከዱና ኢና ንብል ዘለና። ሕጂ ይኸዱና እውን ኣለዉ። ክንደይ ኣቦታትናን ገዳይም ተጋደልትን ሓለፍትናን ይኸዱ ኣለዉ። ሕጂ ጥራሕ ኣብዚ ወርሒ እዚ። ሕጂ እንታይ ክብል ደልየ? ክመጽእ ከሎ ንኹሉ ህዝቢ ኤርትራ ይምስጦ፣ ብፍላይ ንዓይ ከኣኒ ኣብ ትዝታ የእትወኒ። ንምንታይሲ ባዕልና ተቓለስቲ፣ ኣቦኻ፣ ኣዴኻ፣ ሓፍትኻ፣ ሓውኻ እዩ ዘሎ እቲ ጉዳይ። ኣብ ታሪኽ ኣይተቐየረን፣ ኣብ ጽሑፍ ኣይተቐየረን። ስለዚ ብጣዕሚ እዩ መሳጢ፣ ንኹሉ ሰብ ዳርጋ እንዳበኸየ ብተመስጦ እዩ ዝርእዮ። መብዛሕትኡ ኣነ ኣብ ኩሉ ሰዓ ኣብኡ ሓቂ ዘረባ ኩሉ ሰብ ስራሕ ኣለዎ፣ ኮፍ ኣይትብልን ኢኻ፣ ግዜ የለን። ሕጂ ሓንቲ ደላትካ ዕድል ሳላ ዩቱብ ገዛ ምስ ኣተኻ ካብ ቴሌፎን ኣይፈቱን እየ ኣነ ምዝራብ። ኣነ ኣብ እትው ኢለ ወይ ቡን ገይረ እንድሕር ሪአያ እዚኣ ኤሪ ሜድያ ትብል ናትኩም ተያሲ በቃ ኣጣጢሐ ኮፍ ድብል። ምክንያቱ ንዓይ ወይ ኣዘናግዒ እታ ርእስቲ ጥራሕ እየ ሪኣ ዘለኹ ወይ ከዓኒ ምድፍናቕ ዘላታ እያ፣ ግን ከዓ መሳጢ እዩ። ኮፍ ኢለ ፊልሚ ብጣዕሚ እየ ዝፈቱ ክገርመካ። እሳ ተርእየት ኣብ ፊልሚ ኣበይ ከይትኸደኒ ኣብቲ ታሪክ ናይ ሃገረይ ናይ ህዝበይኒ መን ሽጉር እዩ ክመፀና ኣየናይ ተጋዳላይ ይፈልጦ ድየ ዋላ ተዘይፈለጥኩ ከ መን እዩ እንታይ እዩ ዝገልፅ ዘሎ? ብጣዕሚ ብሃንቀውታ እየ። ብዝተኻእለ መጠን ኣቑሑ ቡን እየ ዘቕርብ። ወልፊ ቡን የብለይን ንኽርኢ ግን ኣቑሑ ቡን ዓደይ ዘሎ ኮይኑ ይስምዓኒ። ስለዚ በይነይ እየ ዝርእዮ መብዛሕትኡ። ጓለይ ኣላህኒ፣ ምስ ጓለይ ኢና ንነብር። በዚ ኣጋጣሚ እዚ ንፍዕቲ እያ፣ ትፈቱ እያ። ብዙሕ ታሪክ ናይ ሃገራ ክትፈልጥ ከም ዘለዎ ዓቕመይ ዘፍቅዶ ይነግራ። ኣብ ማሕበር መንእሰያት እውን እትውቲ እያ። ሕጂ ሩፍታ እያ ሽማ። ክልቴና ኢና ኣብቲ ገዛ ተልያ ክልቴና ንርእዮ። እንተ ደልያ ከዓኒ ኮፍ ኢለ ኣብ ገዛ ብተመስጦ እየ ዝርእዮ ማለት እዩ። ህይወት ብምሉእ ርእሰይ ኤርትራ እዩ ዝቕየር ሽዑ። ስለዚ ኣዝዩ መሳጢ ታሪክ እዩ ዘለና፣ ሰሓቢ እዩ ንኩሉ ሰብ ከዓ ከምኡ ማለት እዩ። ብናተይ ዛረብ ሰብ ክሰፍሕ ጥራሕ ዝያዳ ክፍተሽ። ኣብ ሰዓታቱ ኸ? እወ። ክሳብ ሕጂ እኮ ንዓይ ፅቡቕ። ሓደ ሓደ ግዜ ይሓፅረካ እንድዩ። ናይ ገሊኦም ሰባት እንዳመሰጠካ ትውዳእ። ተተኻኢሉ ክሰፍሕ ዓሚቕ ክኸውን ግን ዝያዳ እንታይ ደሊ ኣነ ክፍተሽ። መዓት ታሪክ ዝሰርሑ ተጋደልቲ ጥራሕ ዘይኮነ ሓፋሽ ድዋት ኣለዋና። ተረዲእካኒ? ብዙሓት ኣዴታት ከምዚ ክርእየን ከለኹ ተጋዳላይስ ወፂኡ ክውፈ ክስዋእ ኢሉ ኣብ ማእኸል ከተማን ኣብ ርሑቕ ገጠርን ኮይኖም ግን ነዚ ቃልሲ ኣብዚ ንክበፅሕ ካብ ምግዳል ንላዕሊ ሲቪል ኮይኖም ዝሰርሑ ብሓፋሽ ድዋት ክግለፁ ዝግብኦም እዚኦም ዝያዳ ክመፁ ይስሕበና። ኣነ ከም ሰብ በዚ ኣጋጣሚ እዚ ኣብ ሳሕል ኣይተጋደልኩን። ኣነ ተጋዳሊት እየ ነይረ። እተን ዝተጋደልኩለን ምስ ህዝቢ እየ ተጋዲለ። ኣብ ድሕሪ መስመር፣ ድሕሪ መስመር ማለት ከምዚ ኣዴታትና ዘለዎ ኢድ ንጓንቶም ኮይንና። ሕጂ ናቶም ታሪክ ክግለፅ ከዓ ዝያዳ ይደሊ። በብክፋላት ምቕራቡ ከመይ ትረኽብዎ? ቀዳማይ ክፋል ገሊኡ ሽዑ ጀሚሩ ሽዑ ዝውዳእ ኣሎ፣ ገሊኡ ካልኣይ ክፋል ንገብረሉ ኣሎ፣ ሳልሳይ እውን ንበፅሕ። እዚ ከመይ ይጥዕመኩም ድዩ? ኣብ ምክትታሉ ከመይ ትረኽብዎ? ብጣዕሚ ፅቡቕ ንዓይ ኣነ ክሪኦ ከለኹ፣ ምክንያቱስ እስኻ ከማን ዕርፍቲ ትገብር ኣለኻ እኳ። እታ ሓንቲ ክፋል ግዜ ተልይዎ ሰብ ኩሉ ክውድእ ይኽእል እዩ። በብክፋሉ ክመፅእ ከሎ ግን ብሃንቀውታ ትፅበዮ፣ ብሃንቀውታ ትፅበዮ። እዋ ፀገም የብሉን። እሞ ዮሴፍ ናባኻ ክንመፅእ ኢና። ኣቶ ትበሃለሉ ረቋሒታት ኣየማልኣካን ኣለኻ። ብወገንካ ኸ እስኪ ኣብቲ ትሕዝቶ ከምዚ ኣቐድም ኣቢላ ማሕታ ጠቐሰቶ ኣዘናጋዒ፣ መሃሪ፣ ሓባሪ እዩ እቲ መደብና ኢልና ንሓስቦ ንሕና መቸም። ከመይ ትረኽቦ? ሓፈሻዊ እቲ ገድላዊ እቲ ናትና ሚስጥር መበገሲና ንሱ እንድዩ። ወላ እቲ ንኻልእ ክትዛረብ ከለኻ እዞም ብፍላይ ኣብ ፌስቡክ ዘለና ሰባት ንዑ እንዳምፀና ኢና ንህዝቢ ነርእዮ። ንስኹም ዝገበርኩሞ መደባት ኣቐድም ኢለ ጠቒሰያ ነይረ ንእሽተይ። ብናትኩም መደብ ኢና ንምራሕ ተበልኩኻሲ ከምዚ ምግናን ኣይኮነን። ንምንታይ የእንፍተካ እዩ፣ መኣዝንካ ትሕዘካ እዩ፣ ቀይዲ በተኽ ንኸይትኸይድ እውን ይሕግዘካ እዩ። ብዙሕ ጥቕምታት ኣለዎ። ቀያዲ ብጣዕሚ ብዘይቀልዓለም። ንምንታይ ካብኡ ተበጊስካ ኢኻ ንስኻ ኣብ ናትኩም ንሪኦም ካራክተር ኢና ንጥቀመሎም ኣብ ደገ። ንምንታይ መሃርን ኣዘናጋዕን እኳ እንተኾነ ኣማእዛንን እንኮላይ ሰብ ዝኾነ ከዓኒ ጥቀመሉ ኢኻ። እሱ እዩ ነትና ምምላእ ዝበሃል ነገር ማለት እዩ። ዝያዳ ግን ማሕታ ሕጂ ጥቕስ ኣቢልካያ ጸኒሕካ ኣብዚ ናይ ሓፋሽ ውድባት ዝነበረሉ እዋን ሓደ ሰብኣይ ወዲ ጎዳይፍ ድዮም ገለ ኣምጺኻዮም ኔርካ። ከምኡታት መደባት ኣዝዩ ድብርበር ገና ብሕጂ ኣሎ። ከምቲ በልኩሞ ቅድም ኢሉ እንታይ እዩ ገሊኦም ገዲፎምና ከለዉ ዓበይቲ ሓለፍትና ዓበይቲ መራሕትና ነዚ ግንባር ክሳዕ ጠጠው ኢሎም ሒዞሞ ዘለዉ ዕድመ ንእስነቶም ዝወድኡ ገና ከነዕርፍ ዘይበሉ ማለት እዮም። እዚ ክሳብ ዝሃለወና ናይዚ መተካእታ ክህሉ እንተኾይኑ ግን እቲ ንቕሓት መበገሲ ካብ ውሽጢ ገዛኻ እዩ። ንሕና ኣብ ደገ ክንምእዘን ወይ ክንምልእ ከለና ካብ ዝተበገሰ እዩ። ሕጂ ኣብዛ ሜድያ ናትኩም ድማሓት ነገራት ማለት እዩ ኤሪትሪያን ሜድያ ኔትወርክ ብኩሉ ነገራታ ኣነ ተስፋ ኣለኒ ኣብ ዝመጽእ ዓመት ዓመትን መንፈቕን እንታይ ዓይነት ዕቤት ከም ተርኢ ማለት እዩ። ብፍላይ እዚ ብሙቪ ምስ ገበርኩሞ ብዙሕ መሃሪ ኣዘናግዒ ብኣካካ እቶም ፈጸምቲ ስለ ትሪኦም ዝያዳ ተመሳጥነት ኣለዎ። ተረዲኻኒ? ኣዝዩ ሰፊሕ ነገር እዩ። ኣብ ናይ ግዜ እንድሕር ኢልና ግን ከም ዝጠቐሰቶ ማሕታ ቅድም ኣቢላ ናይ ግዜ ክፋል ጽቡቕ እዩ፣ ኣይጽላእን እዩ። ብክፋላት ክኸይድ ከሎ እቲ ሰብ እውን ህንጥይነት ኣለዎ፣ ኣየሰልችዎን እዩ። ነዊሕ ተኾይኑ እብል ኣነ ብናተይ ክሪኦ ከለኹ። የሰልቺ እውን ክኸውን ይኽእል እዩ። ዋላ ታሪኻዊ ዓሚቕ ነገር እንዳሃለዎ ከሎ ግዜ እውን ሓፅረካ እኮ ምስ ብዙሕ ነገራት ብፍላይ ኣብ ደገ ንቕመጥ ሰባት ብዙሕ ብድሆ ስለ ዘሎ ከም ትገብሮ ብክፋላት እናገበርካ ተኮይኑ ግን ዝበለፀ እዩ። እቲ ክፋል ክነውሕ ዝፀልኦ ሰብ የለን። ከምዚ ናይ ወዲ ጀበሊ ክሳብ 15 በፂሐ ኣለኹ። 16 ብድሕረይ እያ ተገይራ ዘላ። ኣይነው ኣጋጣሚ ወፂአ ካብ ጥልያን ማለት እዩ። ስለዚ ሰፊሕ ነገር እዩ ዮና ሓወይ፣ ብጣዕሚ ሰፊሕ። ኣብ ርእሲ ስፍሓቱ ግን እንታይ እዩ ንኽትብርብሩ ንስኻትኩም ከዓ ዝያዳ ቃልሲ ከድልየኩም እዩ፣ ፃዕሪ ከድልየኩም እዩ። ምምልላእ እውን ናይ ኩላትና እዩ፣ ተረዲእካ ኣለኻ። ኣብዚ ቁሩብ ኣበርታ ኣቢልና ተንሰርሕ ታሪኻትና ናትና እዩ፣ ናትና ክውሰድ የብሉን። ብሓቂ ፅቡቅ ኣለኻ። እዚ ወዲ ጀበሊ ትንክፍ ኣቢልካዮ ነርካ። ወዲ ጀበሊ 16 ክፋል በፂሑ ኣሎ፣ ናብ 17 ክፋል እዩ። ከመይ ትረኽቦ ክጅምር ከሎ ከመይ ነይሩ? በብክፋላት ምስ ቀፀለ ክሳዕ ክንደይ እዩ እቲ መልእኽቱ? ካብቲ ድቦም ቃላት ዝጥቀመሎም ንሱ ነገራት ግን ወይ ዘለልዮም ኩርናዓት ንሱ ኣዝዮም መሃርትን መሰንትን እዮም። ዝያዳ ግን ከም ሰብ ከዓኒ ሕልናዊ ዕግበት ዘለዎ ሰብ ኮይኑ ይስምዓና እዩ። ንዓይ ከም ወዲ ተወልደ ማለት እዩ። ኣነ ብናተይ ክሪኦ ከለኹ ድሕር ፍረዶ ኢሎምኒ ስኒ ሕልናዊ ምዃኑ እዩ ዝፈርዶ ኣነ። ኩሉ እቲ ናይ ሱዳን ዝነበረ ታሪኹ ፓቴንቱ ደይብሉ ዋላ ካልእ ነገራት ድዩ ብዙሕ ነገር ኣሎ። ምስታ ጓል ሓንቲ ብፀይትና ኣላ ትረድኦ ብደገ ኮይና ገለ ብዙሕ ኣሎ፣ ብዙሕ ብዙሕ ነገራት ትረዲእካ ኣለኻ። ሕጂ እዚ ነገራት እዚ ብሰፊሕ ክኸይድ ከሎ ወይ በቲ ናቱ ኣገላልፃ ኣብ ማንም ነፍሲ ወከፍ ኤርትራዊ ዘሎ ባህሪ እዩ ዝዛረበሉ። ሕጂ ማዕረ ክንደይ ምስቲ ናትና ሕብረተሰብ ኣብቲ ውሽጢ ከም ዘሎ ንሱ ድኽመትናን ኣወንትናን ኣሉታውን ኣወንታውን ጉዳያትና ከመይ ይጥምቶም ንሱ ከረድእ ከሎ ብቕዓታዊ ኣረዳድኣ ምንፅርፃር ዘይብሉ ጌሶ ዘረዳእካ ናይ ብሓቂ ዕድመ ሃቦ። ድሒሩ እኳ ተመፃና ግን ናይ ብሓቂ ዕድመ ሃቦ፣ ዝያዳ ክደፍእሉ ከዓኒ ይላቦ። እወ፣ ክንረኽቦ ኢና ናይ ግድን። እወ፣ በዚ ኣጋጣሚ እወ እንድሕር ጥዕሞ ኮይኑ። ፅቡቕ። ምስኡ እውን ሕክያ ወዲ ኸረን ኢልና ጀሚርና ኣለና። ብፍላይ ናይ ወዲ ኸረን ፍልይ ዘብሎ ክልተ ዒንቱ የለን፣ ከምዚ ንሪኦ ዘለና ማለት እዩ። ክልተ እጋሩ የለን። ግን ልዕሊ ዝኾነ ይኹን ሰብ ክትብሎ ትኽእል ምስኡ ዘሎ ሞራል ድሮ ከመይ ረኺብኩሞ መጀመርያ? ናይስ፣ ብጣዕሚ ዓቢ ሰብ። ልዕሊ ኩሉ ንዓይ ጎደሎ ኣካል ኣይኮነን። ካብቲ ኣዘራርብኡ ክሰምዖ ከለኹ ኣነ ሙሉእ ሰብ እዩ። ጎደሎ ኣካል ትብሎ ድኽመቱ በቃ ኣነስ ኣኺልኒ ድብል ወይ ከዓ ክድነስ ዝኽእል ሰብ እዩ። ተስፋ ድቆርፅ እዩ። እዚ ግን ኣለኹ ድብል ተረዲእካ ኣለኻ። ሕጂ ንኻልእ ከማነይ ንትረፍ ድሰንከለ ሲ ሙሉእ ሰብ እኮ ኣሎ። ሙሉእ ኮይኑ ስኒ የለኹን ድብል እኮ ኣሎ። ዓዲ ውዒል ድኸውን ኣሎ። ኣብዚ ደገ ብዙሕ ንርኢ ኢና ተረዲእካ ኣለኻ። ሙሉኣት ኮይኖም ገሊኦም በዚቶም ዝበርሑ ሰባት ኣለዉ። ብምድቃስ ጥራሕ ተረዲእካ ኣለኻ። ወላ ሓንቲ ሞያ ደይብሎም። ብዘይ ቀልዓለም ተረዲእካ ኒና ሓወይ? እወ፣ ብዘይ ቀልዓለም ዳካ ኣነ ተገብረ ጥራሕ ክብሉ ተረዲእካ ኣለኻ። ሰብ ወፊሩ ክኣቱ ከሎ ብቤኔፊት ዝነብሩ ብዙሓት ንፈልጦም ኣለውና። ስለዚ በዚ ርኢኻ ናይ በዓል እዚ ብጻይና እዚ ከኣ ወዲ ኸረን ናይ ብሓቂ ዓቢ ሰብ፣ መደባቱ ካብ ሓንቲ ክፋል ጀሚርኩም ኣለኹም፣ ንዓ እውን ቁሩብ ተነኺፈያ ነይረ እየ። ኣዝዩ መሃሪ እዩ። እወ፣ ኣዝዩ መሃሪ እዩ። ንሕና ገና ብሩክና ተንፍስ መንእሰያት ኢና ተበልኩም ምግናን ኣይኮን። ዋላ እኳ ነቲ 40 ተሰገርናዮ፣ ናብቲ 50 ንኸይድ ዘለና ሕጂ፣ እወ፣ ነቲ 40 ሰጊርናዮ እንዲና። እወ፣ ሕጂ እንታይ እዩ እቲ ነገር፣ እቲ ደስ ዝብለካ ነገር እንታይ እዩ? ካብኡ ትመሃሮ ነገር ማለት እየ። ከምዚ ዘለዎ ንሱ ዝገብሮ ነገር ንሕና ከም ዘለና እንታይ ክንገብር ንኽእል ዝብል ነገር ዓቢ ነጥቢ ካብኦም ትረክብ ኢኻ፣ ተረዲእካ ኣለኻ። ስለዚ ብዙሕ ኣለዎ እምበረ፣ ብዙሕ ከማን ክትገልጾ ኣብዛ ሓጻር ዝረኣኽዋ ኣነ ስኒ ገና ካልኣይ ሳልሳይ ምስ ረኣኽዎ ካልእ ትዕዝብቲ እውን ክወስድ እንድየ። ኣብታ ቀዳመይቲ ግን እንድዒ ብፍላይ እዚ ብደገ ዘሎ ሰብ ብዙሕ ክመሃር ተስፋ ገብር። ሕጂ ኣብቲ ናይ ወዲ ኸረን ዝበልካዮ፣ ሓደ ከምኡ ዓይነት ድሕሪ ናጽነት 93 እዩ እቲ ሽግር ኣጋጢሙ። ኣብ ግዜ ናጽነት፣ ኣብ ግዜ ቃልሲ እውን ኣይኮነን። ከቢድ ብድሆ እንዲ ንዕኡ ሰጊሩ ሕጂ ከም ዝረኣናዮ ባምቡሉ ባዕሉ ብገዛእ ፍቓዱ ሰብ ከይሓገዞ ማለት እዩ። ዝኾነ ሓገዝ ከይገበረ ባዕሉ ባምቡሉ ገጢሙ ዘብዘብ ክብል ከሎ ብጣዕሚ እዚ ኣብነት እዩ፣ ዓቢ ኣብነት እዩ። ኣብነቱ ከዓኒ ንስንኩላን ኣይኮነን ወይ ንጎደሎ ኣካል ኣይኮነን፣ ነቲ ህሉው እዩ። ነቲ ጥዑይ ሰብ ሙሉእ ኣብነት እዩ። ንምንታይ ህሉው ሰብ ጎደሎ ኣካል ሰብ ንሕዳ ከም ዝገብር ኮይኑስኒ እቲ ህሉው እንታይ ክገብር ይግብኦ? ዝብል ነጥቢ ኣብዚ ክምለስ ኣለዎ ናይ ግድን። ሕጂ እታ መልሲ ክትረኽባ ተኾንካ ነዛ ናይ ወዲ ከረን ርኢኻ እታ መልሲ ትረኽባ ኢኻ ማለት እዩ። ብጣዕሚ ብጣዕሚ ደመስጥ ነገር እዩ። ብዓቕምና እውን ክንሕግዞ ኢና። ኣብዚ እውን መፂና ኣለና፣ ክንረኽቦ ኢና ብኣካል። ክንደይ ከምዚ ናይ ወዲ ጀበሊ ክንቅፅላ ንሓስብ ኣሎና። ልዕሊኡ እውን ትኸይድ ኮይኑ ይስምዓኒ። እወ፣ ካብቲ ፐርኬ እንታይ ኢልካን ሕጂ ምስቲ ገድላዊ እንኮላይ ስለ ዝኾነ ብዙሕ ፍልይነት ነገር ኣለዎ። እቲ ቀደም ኣቢልና ዝጠቐስናዮም ነገራት ናይ ሜዳ ነገራት ክብረዙ የብሎምን። ምስናድ ጥራሕ ኣብኡ ከሎ ትርጉም የብሉን። ናብ ህዝቢ ክቃላሕ ስለ ዘለዎ ብዙሕ ሓገዛት ካብ ወዲ ከረን ነቲ ዝበልናዮ ኣቐድም ኣቢልና ክርከብ ይኽእል ይብል ሙሉእ እምንቶ ኣለኒ ማለት እዩ። ስለዚ ክትደፍእሉ ንስኻትኩም ብዝያዳ፣ ንሕና ከዓ ክነህብትሞ ከዓኒ ብሙሉእ ዓቕምና ከዓ ንቃለስ ማለት ነዚ ነገራት እዚ። ወዲ ከረንሲ ሓደ ከም ሰብ ብተፈጥሮ ኣክቲቭ እዩ፣ በሊሕ እዩ እቲ ወዲ። ምክንያቱስ ቅድሚ ምስንካሉ ዝነበረ እውን ክገልጸልና ከሎ ካብኡ እዩ ድጅምር እቲ ተመስጦ። መን እዩ ከላልየካ ከሎ፣ እሳ እታ ቀዳመይቲ ክፋል ጥራሕ እንድየ ርእየ ኣነ ክበልሕ ትብል። ደሓር ከም ሰቡ ከዓ ምእንታና ማለት እዩ፣ ከም ኩሉ ኤርትራዊ ሰንኪሉ። ነቲ ስንክልና ከዓኒ ተቐቢልዎስ ብሕጽር ዝበለ እንታይ ዝብል፣ ኣነ መዓስ ስንኩላን እንድዮም ዘለውና፣ እቶም ንሃገር ዝሰንከሉ ንሕበነሎም፣ እቶም ብኣምላኽ ብሕማም ዝሰንከሉ ከዓኒ ከመይ ገይሮም ህይወቶም ክመርሑ ከም ዘለዉ መምህር እዩ። መምህር ናይ ስንኩላን ጥራሕ ዘይኮነ ግን መምህር ናይ ጥዑያት። እንታይ ክብለና ጸኒሑ? ብድቁሳቶም ዝበርሑ። ዓባይ ዘረባ እያ። ዋላ ኣብ ዘለናዮ ስደትሲ መንገዲ ጥፍኣት ኣሎ፣ መንገዲ ልምዓት ኣሎ። እቲ መንገዲ ልምዓት ትኸይድ ንነብሱ ኮይኑ 10 ዶላር ከኣ ነዞም ጽጉማትና ንስኹም ተምጽዎም ዘለኹም ይሕግዝ። እቲ መንገዲ ጥፍኣት ድኸይድ ከኣ ብድቁሱ መሕዘን ፈለጥቱን ስድርኡን ኮይኑ ይነብር ማለት እዩ። ነዚ እንተድርእዩ እንታይ ኢሎም ምሓተትዋ ነብሶም? ስለዚ ወዲ ከረን ብሕጽር ዝበለ ገሊጽዎ ስለ ዝኾነ ኣነ መምህር ናይ ጥዑያት ምስ ዓይኖም ምስ መሓውሮም ከለዉ ዝሰንከሉ እዩ፣ ዝለመሱ እዩ። ስለዚ ኣዝየ ደድንቖ ክትቅጽልዎ፣ ብዝሰፍሐ ተደጋጋሚ መምህር እዩ ሰብዚ። ስለዚ ክግለጽ ኣለዎ ብል ኣነ ዝያዳ ክገልጽ ኣለዎ። መሳጢ እዩ፣ ኣይምኖን እዩ እቲ ናቱ ኣገላልጻ። ብዙሓት ከምኡ ክህልዉና ክእሉ እንድዮም፣ ግን ብወዲ ከረን ንዛረብ ስለ ዘለና ሕጂ። ኣብ ሰሙን ሰሙን ዶ ትኹን ኣብ ክልተ ሰሙን ዶ ትኹን? ኣብ ዩቱብ ስለ ዝመጸና ከም ሰለጠና ስለ ንሪኦ ዋላ ኣብ ሰሰሙን እንተኾነ ጸገም የብሉን። ስለምንታይ ከም ዝበልኩኻ ኣብ ደገ ዘለና ብፍላይ ግዜ የብልካን። እቱ ምሰልካ ግን እንታይ ኢኻ ትብል ትውልዕ ክተዕርፍ ካብ ቴሌፎን ክትድውል ምስ ሰብ ስዳት ደስ ብለካ። እንታይ ኣሎ ሕጂ ኸ ናይ ዓድና ሕጂ ዋላ ኣብ ሰሰሙን እንተኾነ መጺእና ገዛና ኢና ንኣቱ ክንሪኦ ከለና ኣብኣ ትጸንሓና። ሕጂ እፎይታ ፈጥረልካ እንታይ ክትገብር ከም ዘለካ ከዓ ነብስኻ በቲ ትሕጎስ በቲ ከዓ ክትገብሮ ዘለካ ከዓኒ ትድረኽ። ስለዚ ዋላ ሰሰሙን እንተኾነ ብናተይ ኣገላልጻ ጸገም የብሉን። ምክንያቱ ከም ቲቪ ይኮነን ዝሓልፈካ ኣብኡ ይጸንሓካ። ናይ ብሓቂ መምህር ከም መምህር ገይረ ወስዶ። ንምንታይ ሰንኪሉ ዓይኑ ዓዊሩ እሞ ባዕሉ ነብሱ ክኢሉ ከም መምህር ኮይኑ ክቐርብ ከሎ ናይ ብሓቂ ዘሕብን ሓው ማለት እዩ። ስለዚ ናታቶም ናይ ከምኡ ዝኣምሰሉ ሲ ኩሉ ግዜ ቀጻሊ እንተኾነ ደስ ዝብለካ ማለት እዩ። ብናይ መን ሽሙ ናይ ወዲ ጀበሊ ስጋዕ ታሽዓይ ክፋል ርእያ እንዴ ብጣዕሚ ዘሐጉስ እዩ። ንምንታይ ናይ ምሁር ደንቆሮ ከሎ እዚ ግን ካብቶም ተምሃሮ ንላዕሊ እቲ ፍልጠት ምስኡ ዘሎ ኣነ ናይ ብሓቂ እዩ ዝገርመኒ። ማለት ሲ ብተመክሮ ድዩ ካበይ እዩ ዘምፅኦ እቲ ዘረባታት ናይ ብሓቂ እዩ ዘሐጉሰካ። ሕጂ ናይ ኤርትራ ኔትወርክ ሜዳ ኔትወርክ ናይ ብሓቂ ዘሐጎሰኒ በቲ ትርኢት ሻቐል ትጸንሕ ብናይ ሃገርካ ብናይ ስንኩላን ደለዉ ዓድኻ ኣሚን ደሓሞም ገባር ማለት እየ። ናታቶም ክትርኢ ጸኒሕካ መሊስካ ናብ ወዲ ጀበሊ ክትከይድ ከላ መዘናግዒ እዩ። ኣጋጣሚ ንሕና ሕጂ በዚ ናይ ኮቪድ ኣብ ገዛ እዩ ዘሎ መብዛሕትኡ ሰብ። ወይ ሓቦኛ ኮይኑ እዩ ኣብ ደገ ዘሎ ህዝቢ እምበሪ ካብቲ ዝሰርሕ ሕጂ ደይሰርሕ በዝሕ። ኣነ ሕጂ ዳርጋ 2 ዓመተይ ኮይኑ እዩ ኣብ ገዛ ክስታይ ካብ ደብል ማለት እዩ ምስቲ ኩነታት ናይ ኮሮና ገለ። ሕጂ ኣጋጣሚ ኣላ ሱዚ ዝተባህለት ጎረቤተይ ኣለዋ ሓደ ክልተ ብጾተይ መጻ ከምዚ ክንዘናጋዕ ገለ ኢልና ኮፍ ኢልና ንሪኦ። ስለዚ ብጣዕሚ ኣዘናጋዒ እዩ። ናይ ብሓቂ እንዳመስገንኩ እየ። ሓንቲ ጥዕምቲ ድብላ ዘረባ ኣላ፣ ሓንቲ ንእሽተይ ፍራዘ ወይ ከዓ ንእሽተይ ቃል እንድያ። እወ፣ ጥቕሲ። እንታይ እዩ ድብል፣ ሰበይቲ ጥዕምቲ እያ ኢልና። እንታይ ድበሃል ሆኒ ተምፅያ ግን ኒኩሌር እያ። ሕጂ ናይ ብሓቂ ደቂ ኣንስትዮና ብዘይ ቀልዓለም፣ ሓደ ክልተ ነገር ኣብ ደገ ንሪኦ ነገር ኣሎ እንዲ። ሕጂ እንታይ እዩ ዮና ሓወይ መሲልካ? ደቂ ኣንስትዮና ብጣዕሚ ክብሪ ዝግበአን ደቂ ኣንስትዮ እየን። በዚ ኣጋጣሚ በታ ናቱ ገይረ ክዛረብ፣ ሕጂ እታ ኒኩሌር እያ ትብል ነገር ሰበይቲ እንድሕር ጸሊኣ እውን ተጥፍኣካ እያ፣ ትኽክል እዩ። እወ፣ ኒኩሌር ከምታ እሱ ዝገልጸ እያ። ወዲ ጀበሊ ዝገለጸ እያ እዚኣ። ሕጂ እንታይ ክብል ኢለ እየ፣ ብዝኾነ ይኹን ነገራት ህይወት ትጅምር እሞ ደይ ምስማዕ ክፍጠር ይኽእል እዩ። ደይ ምስማዕ ተፈጢረ ግን ንጓል ኣንስተይቲ ምብዳል ማለት ከዓኒ ነዴኻ ወይ ከዓ ንሓፍትኻ ርሑቕ ከይከድካስ ነዴኻ ምብዳል ማለት እዩ። ግደፎ እቲ ሓፍትኻ ገለ እሞኒ። ኦኬ፣ እታ ጓል እያ ጽባሕ፣ እታ ኣደ እያ ትማሊ ጓል ነይራ። እንታይ እያ ትብል ምስላ ኣላ? ተጠንቀቕ፣ እቲ ጓል ጽባሕ ንግሆ ኣደ ትኾን እያ ገለ ኣላ፣ ከምኡ ምስላ ናይ ዓዳትና። ኮኒ ኢኻ ሓማት ትብል ዘረባ ኣላ። ጽባሕ ንግሆ ትኮኒ ኢኻ ሓማት። ሕጂ እንታይ ማለት እየ፣ እዚ ኣብ ደገ ንሪኦ ክብርታት ደቂ ኣንስትዮና ብገለገለ ክተናኸፍ ትሪኤን ዲኻ? በዚ ኣጋጣሚ ኩላትና ወላ ምስማዕ ተሳኢኑ ምፍልላይ እኳ እንተሃለወ፣ ብዝተኻእለና መጠን ነቲ ምፍልላይ ናብ ረብሓኻ ምቕያር ዝበሃል ነገር ከኣ ኣሎ። ብጽቡቕ መንፈስ ምፍልላይ። እቲ ዝነበረካ ፍቕሪ ካብቲ ካልእ ነገር ፍቕሪ ወጺኻ እቲ ሕውነታዊ ዝቕጽለሉ መገዲ ክኸውን ከኣ ስለ ዘለዎ፣ እዛ ናይ ወዲ ጀበሊ ሰበይቲ ተምጽኣ ኒኩሌር እያ ትብል ዘረባ ንጠንቀቐለን። እወ፣ ጽባሕ ንግሆ በዲለናስ ኣይንበል። ወዲ ተባዕታይ ክጻወር ዘለዎ፣ ሰበይቲ ጸዋር እያ ብነብሳ። ተምጽኣ ግን የለኻን፣ ጥፍኣትካ እዩ፣ ተረዲእካ ኣለኻ። እወ፣ ፋሕ ብትን እንዳኣተወካ። ስለዚ እዚኣ እግረ መገድና ክንትንክፋ ኢለ እየ። እወ። ጽብቕቲ እያ ዮሴፍ። ሕጂ ናብ ምጥቕላል ገጽና ኢና ንኸይድ ዘለና፣ ግን ቅድሚ ምጥቕላልና ሎሚ እዚ ሶሻል ሚድያ ዝበሃል ማሕበራዊ መራኸቢታት ንሪኦ ኣለና። ከመይ ኢና ክንጥቀመሉ ዘሎና ትብሉ? ብዙሕ ይጸሓፍ ኣብኡ፣ ብስምዒት ዝጸሓፍ ብዙሕ ኣሎ። እንታይ ሳዕቤን ክኸትል ይኽእል እዚ? ኦኬ፣ ጽቡቕ። እዚ ኣጋጣሚ ብዙሕ ግዜ ንሰርሓላ እንዲና እዚኣ፣ ዮናስ ሓወይ። እዛ ሕቶ እዚኣ ምምጻእ እውን ኣገዳሲት እያ፣ ዓባይ ነጥቢ እያ። ጽቡቕ ምሕሳብካ ነዚኣ። እዚ ኸኣ እቲ ምምልላእ ድማ ወይ ከኣ እቲ ሓሳብ ክመጽእ ከሎ፣ ዳርጋ እቲ ናትና ከብሒ ተመሳሳሊ እንድዩ። ግን ሓደ ደፊኡ ከውጽእ ከሎ ንዑ ክትቅጽሎ ከለኻ ከኣኒ ተመራጽነት ኣለዎ ማለት እዩ። እዚ ኣብ ደገ ሶሻል ሚድያ ዝበሃል ነገር ሽም እዩ ወሲዱ እምበር ሓቂ ምዛብ ጥፍኣቱ በዝሕ ካብ ልምዓቱ። ንምንታይ ከኣ እሱ መጀመርያ እቲ ደለዎ ፋሲሊቲ ደጋጥመካ ኣብኡ ብውሑድ ገንዘብ እዩ። ሕጂ እቲ ሰብ ኣብ ክንዲ ናብ ረብሓታት ዝጥቀመሉ ናብ ጉድኣት ትበዝሕ። ብፍላይ ብፍላይ ግን ኣብዚ ሓጺር እዋን ሕጂ ኣጋጢሙ ዘሎ ጃንዳ እውን ዝሓሰበቶ ዕማም ስለ ዝኾነ፣ ልሒኹ ዝወጸ ኣብ ኩሉ ውዳቤታትና እውን ተዘሪቡሉ እዩ። ንኤርትራዊ መንነት ብኸመይ መልክዕ ኢካ ትብትኖ? ኣብ ነንሕድሕዱ ከም ዘይሰማማዕ ትፈጥር። ኣብ ሰብ ሓዳር እንዳኣተኻ፣ ነዞም ኣብ ሜድያ ወጺኦም ዝዛረቡ ሰባት ከኣኒ ተኺልካ እንታይ ዝበሃል፣ ዕሱባት ትገብሮም ኖ፣ ገንዘብ እንዳሃብካ ተስድዖም ማለት እዩ። ተእምኖም ናብቲ መስመር ንምውጻእ። ዘይጠቅም ጽሕፍቲ ንሳ ንክትዝርግሓ ገንዘብ ትኽፈላ እያ። ሕጂ ኣብዚ ነገራት እዚ ብፍላይ ልዕሊ ተጋሩ ንዓና ናትና ጸገም ኮይኖም ኣለዉ፣ ናትና ናይ ከብድና እውን ኣለዉ ኣሕዋትና። ንግቡእ ብግቡእ ደይ ሒዝዎ ማለት እዩ፣ ወይ ከኣኒ ውልቃዊ ረብሓ ዝዓጠጦም ሰባት ማለት እዮም። ተረዲእካ ኣለኻ? እታ ሃገር ብትንበል፣ እታ ሃገር ናብ ደበለ የብል፣ ንዓና ጉዳይና ኣይኮነን። እዚኦም ከኣኒ በዚ ኣጋጣሚ ኤሪ ጽንዓት ሓቦ ሕጂ እውን ደጊመ ክዝክሮ እየ፣ ፋውሊኖ ወይ ካፑቺኖ። እዘን ኣብ ደገ ኮንክን ኣንጻር ኤርትራ ትጉስጉሳ ወይ ከኣ ትቃለሳ ዘለኽን፣ በታ ቀጠልያ ባንዴራ ተጠቕሊልክን ኣብኣ ትቕበራ እምበር፣ እንተ ሃገር ስዕደ ነስኣኽን ንብሎም ነይሮም። ዓባይ ዘረባ ነይራ፣ ተረዲእካ ኣለኻ? ዝክር እያ እዛ ዘረባ እዚኣ። ሕጂ እንታይ ማለት እየ? ብዙሕ እዩ ዝዝረብ። እቲ ሶሻል ሜድያ ስኒ፣ ከምዚ ጉድኣቱ በዝሕ፣ እቲ ጉድኣቱ ግን እንታይ እዩ? ጥፍኣት ኤርትራውነት እዩ። ነቶም ኣንጻር ናትና ዝኹ ተጻባእቲ ንዖም ኣድማዒ እዩ። ንምንታይ ከጥፍኡኻ እዮም ዝቃለሱ ንሳቶም? እቲ ሓድነትካ ንምብታን እዩ። ተረዲእካኒ? ሕጂ ጽሑፋት ይኹን ዝኾነ ኣርቲክል ዝወጽእ ድዩ ወይ ብመልክዕ ቪድዮ ኤርትራውያን መሲሎም፣ ከምዚ ዓይኒ ሕፍረት የብሎምን። ተረዲእካ ኣለኻ? ሕጂ ዋላ ዓዶም እውን ኣይሓትዎምን እዮም። ኣብቲ ኢንተርቪው ክገብሩ ከለዉ መበቆል ዓዲ ካበይ፣ ካበይ ኢኻ መጺኻ ኣይበሃሉን እዮም። ጥራሕ ካበይ ኣሃዱ ኢኻ እዮም ዝበሃሉ። ሕጂ እዚ ንምንታይ እዚ ነቲ ኤርትራውነት ንኸይርከብ ኤርትራዊ ኣምሲልካ ግን ብዘይ ኤርትራዊ ንኤርትራዊ ንምህራም እዩ። እዚ እቲ ካልእ ሰብ ዝዝንግዕ እንታይ እዩ? እዚ ወድስ ከምዚ ዝብልዎ ኣለዉ እሞ ናይ ብሓቂ ተወፂዑ እዩ እቲ ድመፅ ነገራት። እዚ ግን እንታይ ኣብኡ ድጥጃእ ነገር እዩ፣ ኣብኡ ድሕሰ ነገራት እዮም እምበር ካብዚ ገዛና ድወፅእ ኣይኮነን። ካብ ገዛና ድወፅእ ሓንቲ እያ፣ ኣገልግሎት ነዊሓትኒ እያ ንሳ። እቲ ከማ ድልካ ወፂኡ ብደገ እውን ብዙሕ ኣብቲ መናብርኡ ደኣ እምበረ ኣብ ካልእ ነገራት ጉዳያት ወዲቑና ብዙሕ ኣይተስተውዕለሉን ኢኻ። ግን ብሓፈሻ እዚ ሜድያ ክንጥቀመሉ እንተኮይንና ፅቡቕ መኣዝን የብሉን። ምናልባት ኣነ ከምዚ ምግናን ከይመስል 30 ፐርሰንት ንጥቀመሉ ንኸውን ኢና። 70 ፐርሰንት ጉድኣቱ በዝሕ። እቲ ጉድኣት ከዓ እንታይ እዩ? ተዋፊሮምሉ እዮም። ወያነ ነዚ ነገር እዚ መዓት ገንዘብ ፋይናንስ ገይሮም እዮም። ብዙሕ ገንዘብ ኣውፂኦም እዮም። ክንደይ ኣሕዋትና ንፈልጦም ንሕና፣ ወላ መተዓቢትና ከይተረፉ ንፈልጦም ኣለዉ። ነዚ ሃገር ከም ሃገር ዘይርእይዎ፣ ውልቃዊ ረብሓታቶም ዝገብሩ። እስኻ ሓንቲ ጽሑፍ ምስ ተውጽእ ንዓኻ ከምዚ ሓደ ፍሉይ ዕሱብ ምሽ ኣለካ፣ ናይ ህግደፍ ዕሱብ እዩ ገለን ከቆናጽቡኻ ፍቱን እዮም። ብኸምኡ ዝተለል ሰብ የለን፣ ግን ይሰርሑ ኣለዉ ብሓጺሩ። ሕጂ እኳ ዋላ እንዳጠፍአ ተኾነ እቲ ጉዳይ፣ ብሕጂ እውን ገና ኣብ ከብድና ዘሎ ነገር ከነጽሪ እውን ገና ስራሕ የድልየና እዩ። ምስ ናይ ውሽጢ ሃገር ምትእስሳር ተተገይሩ ከምዚ ሕጂ ኣጋጢሙ ዘሎ ኣጋጣሚ ከዓኒ ጽቡቕ ነገር እዩ። እንዳተመላላእና ዝያዳ ንስኹም እዮም ንዓና ከተህብቱምና ትኽእሉ። ትርእይዎ ኢኹም ንስኹም ከተከታተሉ ስለ ዝኾንኩም፣ ነቲ ትርእይዎ ነገር ኣብ ማስ ሜድያ ወይ ከዓ ብደገ ዝግበር ብጽሑፋት ይኹን ወይ ብላይፍ ወፂኻ በዚ እንድሕር ደኣ ጠመተ ተገይርዎ ጽቡቕ ነገር ይብል። ብዙሕ ግዜ ንዛረበሉ ኢና። ደማእዝን ኣካል ስለምንታይ እዩ ዘይግበሮ? ስለምንታይ ኣነ ኤርትራ ኮይነ ምስ ሓደ ኤርትራዊ ክገራጮ ፍትን ኣነ? ወይ ንሓደ ኤርትራዊ መዋእሉ ከዳዕ ዝነበረ ድላይ ድብል ነበረ ኣብ ፌስቡካት ወፂኡ ብውሕዱ እኳ መንግስቲ መንግስቲ፣ ንሕና ኣብ ናይ መንግስቲ ስራሕ ኣትና ንዘረበሎ ጉዳይ የብልናን። ፈጸምቲ ኣካል ኣይኮንናን። ርእይቶ ክንህብ ግን ከም ዜጋ ግን ይግብኣና እዩ፣ መሰልና ከዓ ስለ ዝኾነ። ብዛዕባ ኤርትራ እውን ትዛረብ ኮይና፣ ብዛዕባ ኤርትራ ተላዒሉ ኣነ ከም ኤርትራዊ ዜጋ እንታይ ክብል ይግብኣኒ፣ ጥፍኣት ኣበይ ኣሎ፣ ጌጋ ዝግበር ዘሎ ክዘረብ ንኸምኡ እያ እታ ፍንስራ ከፊተ እያ። ሓሳበይ ንኽህብ ማለት ተዲኻ ካብ ኢሎሞ ድብል ስኒ ይብል ኣለኹ ንኽብል እዩ፣ ተረዲእካ ኣለኻ? ይብል ኣለኹ ማለት ከዓ ሓላፍነት ምውሳድ እዩ። እንተ ክትምጎሰሉ እንተ ክትድሰቀሉ ሲ ሓደ መዓልቲ ብሎም ነይረ ኣነ። እዚ ኣነ ኩሉ ዘመሓልፎ ዘለኹ መደባት እሰርሕ ይፍርስ ከይህሉ ምእንቲ እንተ ክምጎስ እንተ ክድሰቕ ኣብ ድላይካ ቦታ ሃሉ ሓንቲ መዓልቲ ናይ ኢድካ ክትረክብ ኢኻ። ርሑቕ ዓዲ ኣለካ ድላይካ ምዝራብ ሲ ትኽክል ኮይኑ ኣይስማዓንን። ዝያዳ ግን እንድሕር ኣማእኪልኩምና ንስኹም ይብል ኣነ ቀንዲ በዚ እዩ። እቲ ዓንዲ ሕቖ ኣብዚ እዩ ዘሎ። ንሕና መላእቲ ኢና። ተመላሊእካ። እወ፣ ንሕና መላእቲ ኢና ደኣ እምበረይ ዝወፅእ ናትና ሕጂ ንምእዘነሉ ሕጊ ኣብ ደገ፣ ኣነ ኣብ ዓጥልያን ናይ ዓጥልያን ሕጊ ኣሎ። ኣብ ትሕቲ ሕጊ ናይ ዓጥልያን ግን ናይ ዓዲ ሕጊ ከዓ ጥቀመሉ እየ። ንምንታይ? ኤምባሲ ስለ ዘለንኡ። ኣብ ጸገማት፣ ውልቃዊ ጸገም ደጋጥመና ምስ ኣሕዋትና እውን ንኤምባሲ ከድና ንሕብር ኢና። ኣብታ ኣቐዲምና ገሊጽናያ ጸናሕና ማለት እዩ። እቲ ሃገራዊ እቲ ሜድያታትና ከመይ ንጥቀመሉ፣ ሶሻል ሜድያ ብኸመይ ነማእዝኖን ዝብል፣ ብፍላይ ኣብ መንእሰያት ዝጸቐጥናሉ ማለት እዩ። ክኸውን ዝግብኦ ወይ ከዓ ንከብ ለበዋ፣ ለበዋ ኢለ ዘሕልፎ ኣነ ማለት እዩ። መንእሰያትና ከም ቀዳማይ ነጥቢ መበገሲ ኣብ ኤምባሳቶም ማሕበራዊ ኮማቶም ክመጹ ኣለዎም። ናብኡ ንኸይመጹ ዝገብርዎ ዘለዉ ኣጀንዳ ብዙሕ ስለ ዝኾነ ይምጽኡ እሞኒ ሱታፊኦም ይግበሩ። ግድን ኣይኮንካን ኣባል ህግደፍ ትኸውን ንህግደፍ ክትመጽእ ናብቲ ደንበ ማለት እዩ። ገዛኻ እዩ፣ መሰልካ እዩ፣ ኤምባሲኻ እዩ። ጨንፈር ናትካ ንዓኻ ገግሊብቲ ቦታ ደሎ ማለት እዩ። ይምጽኡ ንሳቶም፣ ድሕሪ ምምጽኦም ምስ ኣተዉ ሽዑ ቀስ ኢሎም እቲ ሓቂ ኣየናይ እዩ፣ እቲ ክውንነት ድብል ነገር ኣብቲ ባይታ ክርእይዎ ስለ ዝኽእሉ፣ ንጥቀመሉ ኣጠቓቕማና ጥንቅቕ ኢልና፣ ጽባሕ ንግሆ ከሕትተና ዝኽእል ነጥቢ ምዃኑ ፈሊጥና፣ ንጽሕፎ ይኹን ንዛረቦ ቃላት ይኹን እዱብን መሃርን ክኸውን ከኣኒ በዚ ኣጋጣሚ ለባይ ከመሓልፍ ደሊ ማለት እዩ። ንሓወይ። ንደስተውዕል ጥራሕ ኢና ንገድፋ እዚኣ። ንደስተውዕል። እቶም ተመንዊሎም ድዮም ብወያኔ ንረብሖኦም ኢሎም ድዮም ዝጽለሉ? ግደፎም ይጸለሉ። እቲ ናይ ብሓቂ ንሃገሩን ህዝቡን ዘፍቅር ብኸመይ መጽያ ሃገር ኣስተውዒሉ ዝኸይድ ጥቕሚ ኣለዎ። ነቲ ዘድልየኒ፣ ነቲ ዘየድልየኒ ኣይንስማዓዮ። ቁሩብ ኣብዚ ዝስማዓኒ ነገር ተይ ኣሎ ግን ንግዜኡ ሕጂ እኳ እንዳጠፍአ እንዳፈሸለ ከይዱ ኣሎ፣ እንዳወደቑ ከዱ ኣለዉ። ንመንእሰያትና ወዶም ይኹን ጓል ነዞም ዕሸላት ከጋግዩ ሒኹ ዝብሉ ለይትን መዓልትን ዝፅዕሩ ስለ ዘለዉ ቁሩብ ዘይመንገዶም ኣትሕዝዎም ንዕኦም። ቁሩብ ጥራሕ ዘይኮነስ ከም ዘየንብቡ ኩሉ ኣብ ሃገሮም ደሎ ኣብ ዓዶም ደሎ ነጋቲቭ በቲ በቲ ንረብሖኦም ኩሉ ገንዘቦም የእትዉ ኣለዉ። ንመንእሰያትና ግን የጋግዩ ኣለዉ። ኣነ ሕጂ ተንቲንዎ ስለ ዝኾነ ኩሉ ሎባ ኣብ መንእሰያትና ጥራሕ እየ ከሕልፍ ዝደሊ። ምኽንያቱ ካብኡ ስለ ዝመጻእኩ ይርእዮም ስለ ዘለኹ። መንእሰያትና ክመሃሩ ብጽቡቕ ኣትዮም ስለ ዘለዉ ክሰርሑ ንነብሶም ኮይኖም ንሃገሮም ክኾኑ ይላቦ። ቁሩብ ከኣ ብዛዕባ ሃገሮም ኢሂን ምሂን ክበሃሉ ክኸዱ ኣብቲ ማለ ሓንቲ ትግድደካ የለን። ከም ዝበሎ ኣባል ህግደፍ፣ ህግደፍ ነብሱ ዝኸኣለ ማሕበር እዩ። ኣድልዩኒ ይኣትዎ ኣየድልየኒ ገድፎ ኣይኹኑ። ግን መጺኦም ኣብ ኩሉ እቲ ማሕበራዊ መድያታት ምስቲ ህዝቢ ኣብቲ ማሕበረሰብ እንድሕር ተሳቲፎም እዋ እቲ ኣብቲ ዝሰምዕዎ ደሎን ኣብትን ከዛምዱ። ንሕና መጺና ኣለና ሕጂ ብዚ እንታይ ንርኢ ኣለና? ሰላም፣ ቅሳነት። ረአየን ዘን ኣዴታትና ወርቅኻ ተኸዲንካ ሸነን ትብል። እዚ እንታይ እዩ? ርግኣት ናይቲ ህዝቢ፣ ዕግበት ናይቲ ህዝቢ ነብሱ መሲሉ ከም ድኸይድ የርእየካ። ኣብኡ ዝግለጽ ግን ካልእ እዩ። ኣብዚ ከም ደይኣትዉ ኣብ ጎረባብቲ ሃገራት ከይዶም ከም ዝምርዓዉ ካብ ዝሕመኒ ንዓይ መንግስትና ኣይትእተዉ ትበ የለን። ብዝኾነ ይኹን መንገዲ ዝኸደ ሰብ ከምዚ ንሕና መጺናዮ ዘለና ኣብኡ ንኽንነብር ኬድና ኣለና። ኣብቲ ጥዕመና ግዜ መጺና ከዓ ወለድናን ዓድናን ርኢና ከምዚ ጽቡቕ ዝኾነ ሰናይ ዝኾነ ክስታይ ኩሉ ምሉእ ዝበሃል የለን። መንግስቲ ደኣ እሞ ኣብ ዝኾነ ዓለም ተኸይድካስ 100 ካብ 100፣ ኣነ ኩሉ 100 ካብ 100 ጽቡቕ ኣሎ ኣይኮንኩን ዝብል ዘለኹ፣ ግን ሰላም ኣሎ ዓድና፣ ርግኣት ኣሎ። ኣይተጨነቕኩን። ዝልምን ኣብ ማርሻበዲ ወዲቑ ዝሳቐ ቆልዓ ኣይረኣኹን። ስለዚ እቲ ኣብኡ ዝግለጽ ዘሎ ሓሶት ምዃኑ እንዳተላበኹ እቶም መንእሰያት ባዕሎም መጺኦም ከስተውዕሉ ዓዶም ክኣትዉ ዝኸልኦም የለን። ሓደራኹም ንመንእሰያት ጥራሕ እየ ዝላቦ። ኩሉ ተንቲንዎ ስለ ዝኾነ ካብ ንላዕሊ የብለኝ። ስለምንታይ ኣብ ዓዲ ጎረቤት ኬድና ንምርዖ? ስለምንታይ ስድራና ኣብኡ ከም ድመጹ ንገብር? ንሕና መጺና ኩሉ ስድራናን ሕብረተሰብናን መንግስትናን ደይንርኢ ብዓይንና። ስለዚ ካብ ሕጂ ከዓ ኩሉ እንዳጸበበ እንዳተወደአ ይኸይድ ስለ ዘሎ እቶም ኣብ በረኻ ዘለዉ ሃገር ከውሕሱን ንክንደይ ዓመት ከርተት ዝበሉን ኣሕዋትና ህይወቶም ዝመርሕሉ፣ እቶም ኣብ ስደት ዘለና ከዓኒ ኣመት ዓድናን ህዝብናን ባዕልና ክንፍትሽ ዓድና እንገብረሉ ግዜ ክመጸልና እንዳተመነኹ ለወባ ንመንእሰያት ጥራሕ እዩ ዘለኒ። መንእሰያትና ኣይትጋገዩ፣ ምጹ ፈትሽዎ ዓድኹም። ኣብቲ ዘለኹሞ ቦታ ከዓኒ ኣብቲ ማሕበራዊ ህይወት ናይቲ ህዝቢ ይሳተፉ። ኣክንዲ ኣብ ገዛ ተዓጽዮም ጥራሕ ነዞም ምእንቲ ረብሖኦም ክብሉ ንዖም ከጋግይዎም ድውዕሉ ዝሰምዑ ባዕልኹም መንእሰያትና ኣይትጋገዩ፣ ዓድኹም ፈትሹ ክብሎም ጥራሕ እየ ዝደሊ። ሕጂ ኣብ ደገ ኮይንና ንገብሮ ምንቅስቃሳት ሓደ ክልተ ነገራት ነቲ ደይከውን መኣዝናት ንመኣዝኑ ከነምጽእ ከኣ እጃምና ንገብር ኣለና ማለት እዩ። ኣብዚ ምምጻኤ ግን ሕጂ እንታይ ቀንዲ ደሐጎሰኒ ንዓይ ከም ዝበልኩኻ መጀመርያ ሰላማዊ ርግኣት ናትና እዚ ኩሉ ተኸፍለ ሞባእ ናብቲ ቅኑዕ መኣዝን ይመጽእ ኣሎ ኢልና ስለ ዝኣመንና ከኣኒ ወይ ስለ ዝኣመንኩ ኣነ ብፍላይ እዛ ዝመጻኹ እግረይ እዚኣ ሕጂ ብዙሕ ነገር ርእየ ኣለኹ። ከይደ ክሰርሖ ዝግባኣኒ እውን እፈልጥ እየ። ተስፋ ገብር ኣብ ሓጺር እዋን ቀልጢፈ ክምለስ እየ። ንምንታይ ክብሎ ዝግባኣኒ ኣሎ ሕጂ ነቲ ዝገብሮ ኣነ ንጥፈት ስኒ ዝያዳ ከዕብዮ ዝኽእል ነገራት ኣለዉ ሕጂ መጺአ ስለ ዝረኣኽዎ ማለት እዩ። ዓይንና ኣፍጢጥና ክንዛረብ ንኽእል ሕጂ ብሰዓት እዚ ዋላ እኳ ክንዛረብ ተጸናሕና ስኒ ግን ተደራቢ ርኢኻ ኣለኻ ብዓይንኻ ክኸውን ዝግብኦ ነገር ኣየናይ ኣየናይ እቲ ብደገ ዝነፍስ ንዑ ኸ ብኸመይ ንጎቶ ወይ ከዓ ብኸመይ ንምልሶ ዝብል ነገር ከዓ ዓቢ ነገር ከዓ ንርኢ ኣለና ማለት እዩ። ስለዚ ጽቡቕ ነገር እየና ሓወይ ብዙሕ ክንብል ኢና። ብፍላይ ኣብ መንእሰያትና ብዘይ ቀልዓለም። ወዲ ኣፈወርቂ ሓደ ግዜ ክቡር ፕሬዚደንት ሃገር ኤርትራ ኣብ ኒውዮርክ መጺእኩም ከሎ እንታይ ኢሉ ነይሩ መሲልካ? ካብቲ ንጥቀመሉ ቃላት ሓደ እንዲ መንእሰይ ዓዱ ገዲፉ ዝወፀ መንእሰይ ክሰርሕ ኣለዎ። እንድሕር ትምህርቲ ደይደልዩ ከዓ ወይ ክመሃር ኣለዎ ወይ ክሰርሕ ኣለዎ። ሓደ ገስ ክሕዝ ኣለዎ። እንድሕር ዳ ኣነስ ኣይፋለይ ከም ዘለኹ ሕጂ እውን ክምለስ ተይሉ ከዓኒ ዓዱ ዝኸልኦ ሰብ የለን። እንትርፎ እቲ ኸዳዕ ህዝብን ሃገርን ዝኸሓደ ሰብ። ስለዚ መንእሰይ ከም ክድዓት ኣይውሰድዎ። እቲ ጌጋታትና ኩላትና ፈሪምናሉ ኢና። ስቕ ኢልካ ኣይኮነን ንሃገር ሃገር ትብል። ኣብ ኤምባሲኻ ትኸይድ ግቡእኻ ተማልእ። ግቡእኻ ማልእኻ ከዓኒ ግቡእኻ ትረክብ ማለት እዩ። ግቡእኻ ምርካብካ ንዓኻ ንኽጥዕመካ እዩ። ብሕጽር ዝበለ ቋንቋ ኣነ ኣብዚኣ ምስ መጸ ንዓይ ጥዒማትኒ እያ ዘላ። እቲ ጣዕሚ ከዓ እንታይ ኣደይ ርእየ ኣለኹ፣ ህዝበይ ርእየ ኣለኹ እንታይ ይመስል ኣሎ። መቓብር ኣቦይ ከይደ ስዒመ ኣለኹ። እዚ ንባዕሉ ሓደ ሞራል እዩ፣ ሓደ ነገር ካብቲ ጎዲሉ ዝጸንሐ ነገራት ኣብ ህይወትና ዓቢ ክፋል እዩ። እዚ ዓቢ ክፋል እዩ። ዝኾነ መንእሰይ ቅልጥፍ ኢሉ ኣብ ዝሓጸረ እዋን ግቡኡ እንዳማልአ ንገዝኡ ክመጽእ ይላቦ ኣነ ብዘይ ቀልዓለም ወኒ። እወ፣ ሕጂ ኣነ ኣብ 2 ዓመት፣ ኣብ 3 ዓመት እንደ ኩሉ ግዜ ዝመጽእ። እወ። ሕጂ ኣጋጣሚ እዛ 6 ዓመት ገይረ ማለት እዩ። ወደይ ትምህርቲ ክውድእ ገለ ስለ ዝነበሮ፣ ምስኡ ክህሉ ኣለኒ ስለ ዝበልኩ፣ መገሻን ገለን ከይውሰኾ ገለ ብኸምኡ ምኽንያት ኣብ 6 ዓመተይ መጽየ ማለት እዩ፣ ምስዚ ኮሮና ሓዊስካ። ሕጂ ናይ ሶሻል ሚድያ ክንዛረብ እንተ ደኣ ኮይንና፣ በቲ ጥቕሚ ኣለዎ፣ በቲ ኸኣ ጉድኣት ኣለዎ ማለት እዩ። ከም ኣጠቓቕማኻ እዩ። እወ፣ ከከም ክስታይካ እዩ፣ ከከም ርድኢትካ ማለት እዩ። በቲ ጥቕሚ ክንሪኦ እንድሕር ኮይና፣ ኣብ ሜስ ሚድያ ብዙሕ ናይ ሃገር ጉዳይ፣ ብዙሕ ነገር እስኻ ዘይትረኽቦ ኣብኡ ትረኽቦ ኢኻ። ንመንእሰያትናሲ ኣብ ናጽነት ጥራሕ ዘይኮነ፣ ቅድሚ ናጽነት ነቲ መንእሰይ ከመይ ገይሩ ኣብቲ ናይ ሃይማኖት ተጸጊዑ ብዛዕባ ሃገሩን ብዛዕባ ገድልን ንኸይሓስብ ዝግበር ነገር ነይሩ እዩ። ኣነ ቀደም ደስተዋዕለሉ ዝነበርኩ ማለት እዩ። ከምኡ ቀጺሉ ነቲ መንእሰይ ካብ ሃገሩ ንኽወጽእ ንኽፍልፍል ዝተገብረ መስርሓት ኣሎ። ውዲታት ኣሎ። እዚ ኸኣ ውዲታት ናይ ወያነን ናይ በዓል ኣሜሪካን ዝተገብረ እዩ። ንምንታይ መንእሰይ ከመይ ኢሉ ካብ ሃገሩ ገዲፉ ክወጽእ ከም ዘለዎ ተገይሩሉ ተሰሪሕሉ እዩ። ክስርሓሉ ጸኒሑ ይስርሓሉ እውን ኣሎ ገና። ሕጂ መንእሰይ ኣብዚ ሰዓት እዚ ዓይኑ ከንቅሕ ክኽእል ኣለዎ። ንምንታይ እዮም ከምኡ ገይሮም? ሃገረይ ከ ኣብ ምንታይ እያ ዘላ? ንሕና ከ ኣበይ ኣለና? እዚ ኣዛሚዱ ብዛዕባ ሃገሩን ብዛዕባ ህዝቡን ክሓስብ እላቦ ማለት እዩ። ብዛዕባ ናይ ኣብ ሚድያ ዝግበር ድማ ነቲ ህዝቢ ብሃይማኖት ድዩ ብሰራየ ኣኮሎጉዛይ ሓማሴን እንዳተባሃለ ክንደይ ኲናት እዩ ዝሓልፍ ኣብ ምስ ሚድያ ትቃለስ ማለት እዩ። ዋውስ ውግእ ኣሎ። ሕጂ ንምንታይ ንሱ ደምፅዎ? ነቲ ህዝቢ ነቲ መንእሰይ ብኸምኡ ገይሮም ሒዞም ኣብኡ ግዜኡ ክቐትልሉ ነቲ ዓዲ ድማ ክንኽበታትኑ። እዚ ግን ሕጂ ዳርጋ መብዛሕትኡ ተረዲእዎ እዩ እቲ መንእሰይ። ያውም ሕጂ ብብዝሒ ክስታይ እንታይ ዝበሃል ናይ ጣዕሳ መሊኡ ይምለስ ኣሎ። ነቲ ብሕጂ ዘይተረድኦ መንእሰይ ድማ ብሕጂ ንኽርድኦ ተረዲእዎ ናይ ጣዕሳ ኣቢሉ ኣብ ህዝቡን ኣብ መንግስቱን ኣብ ዓዱን ንኽፈልጥን ንኽቃለስን ይላቦ ማለት እዩ። መንግስቲ ካብ ዓቕሙ ንላዕሊ ይሰርሕ ኣሎ። መንግስቲ ኤርትራስ ብሓቂ እንተ ደኣ ክንብል ኮይና ክንምስክር እንድሕር ኮይና ኣይኮነን መራሒ ናይ ኤርትራ መራሒ ናይ ኣፍሪቃ ክኸውን ከም ዝኽእል መንግስትና ይኣምን እየ። ንምንታይ በቲ ዝገብሮን በቲ ዝንቀሳቐሶን መንግስቲ ኤርትራስ ብሓይሊ ይሰርሕ ኣሎ። ኩሉ ግዜ ንሪኦ ኣለና ኣብ ቲቪ ኣሽሓት ክምረቑ። እሱታት ሕጂ ክቃላሕ ከሎ ናይ ብሓቂ ጽቡቕ ኣብነት እቲ ሓቂ የብል ኣሎ ማለት እዩ። ሕጂ ኣብዛ ሰዓት እዚኣ ዝመጻኽዎ ኣነ ኣጋጣሚ ብዙሕ ስለ ዘይጠዓኹ ኣይወጻኹን ከተማ ስጋዕ ሕጂ ኣብዛ ገዛ ጥራሕ እየ ዘለኹ። ጥራሕ ናይ ማዘር ጉዳይ ኣምጺእኒ ንዓኣ ክርኢ ገለ መልታት ኢለ ማለት እዩ። ጥራሕ ነዚ ወሪዱና ዘሎ ኣምላኽ ሰላም ኣውርደልና። መንእሰይ ድማኒ ግቡኡ ፈሊጡ ክቃለስ ከም ዘለዎ፣ ሓላፍነት ክስከም ከም ዘለዎ ይላቦ። እቲ ቀንዲ ናተይ ኣተኩሮ ኣብቲ ናይ መንእሰያት ጥራሕ እንድዩ። ሓቂ ሓዲጎምስ እንታይ ኢሎም እዮም፣ እቶም ፖለቲከኛታት ኢና በሃልቲ ምስ ናይ ስርዓት ናይ ወያኔ ጸግዒ ኮይኖም ህዝቦምን ሃገሮምን ዝኸሓዱ ኣብቲ ናቶም ፕሮፓጋንዳ ንመንእሰይ ከም ዝጋገ፣ ምኽንያቱ መንእሰይ ተደየለ ሃገር የላን ማለቶም እዮም። ዘይነበረ ካብ ዘሕምመኒ ግን ኣብ ቅድመይ ኮፍ ኢሉ ሰብ ኣፍ ልቡ ነፊሑ ተዛሪቡ ይፈልጥን እዩ። ብኣውራጃን ሃይማኖትን ዓሌትን ምፍልላይ ነዛ ኤርትራ ብኸመይ ድያ መጽያ? እዚ ናይ ሃይለ ስላሴ ስርዓት ኮሎ ዝነበረ እዩ። ሽዑ እንታይ ምግባር እዩ? ሃይለ ስላሴ ኤርትራ መሬታ እምበር ህዝባ ኣየድልየናን እዩ ንምባል እዩ ኣውራጃዊ ክስታይ ትገብር ነይሩ። ምክንያቱ ንፈልጦ ኢና ኩላህና ብኮማንዲስ ገይሩ ገለ ነንሕድሕድና ክንደይ ህዝብና ከም ተወድኡ። ሕጂ ኣበየናይ ዘበን ኢና ዘለና ሕጂ? ብኣውራጃ ክንሓስብ እዚኣ ለወባያን መንእስያት ንመንእስያት ጥራሕ ዘይኮነስ ዋላ እቲ ክንዳና ዕድመ ዝኾን ኩሉ እቲ ድኹም ኣተሓሳስባ ዘለዎ ኤርትራ ዓሌት ሃይማኖት ከይፈለየት እያ ነዛ ናፅነት ኣምፅያ። እታ ናፅነት ከመፅያ ንዘለኣለም ምንም ተኣምር መንግስቲ ይቀየር ካልእ ይቀየር 20 ሰነ 24 ጉንበት ነባሪ እዩ። ንኩሉ ኤርትራዊ ክሳተፈሉ ዝግብኦ እዩ። ቀንዲ ግን ኣብዚ እዋን እዚ እንዳደኸመ እኳ ከይዳ ኣለኹም ዝበለቶ ብሃይማኖት በውራጃ ምሕሳብና የሕፍረካ እዩ ኤርትራዊ ምዃንካ። ምክንያቱስ ብኸመይ ዲና ናፅነት ኣምፂና ኢና ነዚ 80,000 ኣብቲ ግዜ እቲ 80 ሚልዮን ዲሓቂ ሰራዊት ናይ ኢትዮጵያ ሲ 3.5 ሚልዮን እዩ እኮ ስዒርዎ ብሕብረት በውራጃ ዓሌት ሃይማኖት ስለ ዘይተዛረብና። ስለዚ ኣብ ናይ መወዳእታ ንዓይ ኩሉ ሰዓብ ስምዒት ደእትወኒ መንእሰያትናስ ካልእ እንዳተፀበኻዮም ሲ ወዲ ምንታይ ዓዲኻ ሰራዮ ኮለጉዘ ሓማሴን እዚ ቋንቋ እዚ እኮ ቅድሚ 100 ዓመት ዝነበረ ቋንቋ እዩ። ስለዚ እዚኦም ስዋኣትና ኣብ ዝተንጠልጢሎም ዘሎ ብኸምኡ ሃገራ እዮም ፅዋን እሞ ቁሩብ ድሕር ኢልና ናይ ቅድሚ 30 ዓመት ዝነበረ ንምለሶ ርእስና ሓፍተይ ሓወይ ኣቦይ ሓፍተይ ኣደይ ንዘክር እሞ ሽዑ ሓደ ኢልና ሕጂ ነዚ ኣጥፊእና ብኸመይ ከንስጉም መንእስያትና ንምምላስ ጥራሕ ኢና ተይለወባ። ጽቡቕ ውዒልና ሎማዓንቲ ርሑስ በዓል ልደት ይግበረልና ደጊምና ደጋጊምና ንብል ንዓመታ ከም ዝዋን ብምኽንያት ልደትን ሓድሽ ዓመትን ኣብ መወዳእታ እንታይ መልእኽቲ ተመሓላለፉ ኣብ ውሽጥን ወፃእን ንዘሎ ዜጋ? ኣነ ዶ ሒዘ ከሎ ክጅምር? መጀመርያ እንቋዕ ኣብ ከምቲ ዓንቶይ ዝበልኮ ሓድሽ ዓመትን ርሑስ ልደትን ኣብቅዓና። እዚ ጎረባብትና ኢትዮጵያ ብሓፈሹ ኣብ ውሽጢ ሃገሮም ሰላም ተረኺቦም ከዓ ሰላም ናህና እዩ። በቲ ሓደ ወገን ከዓ ኣብዚ ገዛ ከምዚ ኢልና ምውዓልክን ከዓ ክብርን መጎስን ነዚ ገዛ የቐንየልና። ናይ በዓል ጽቡቕ ትሕዝቶ ርሑስ ሓድሽ ዓመትን ልደትን ደጊመ ደጋጊመ ንኩሉ ህዝቢ ኤርትራ። ኦኬ፣ ሕጂ እንታይ እየ ክብል ደልየ ኣብታ ናታ ንእሽተይ ክምላእ ኣላ ማለት እዩ። እታ መመላእታ ከዓ ከየንዋሕና ሕፅር ኣቢልና ክኣኽለና ምእንቲ ኣብ መንእስያት ዘተኮረ ድበልክያ ነገር ዓባይ ነጥቢ እንድያ። ዘሎ ውዲት ከዓ መንእስያት እዩ ሕጂ። ንዕኦም እዩ እቲ መሃንኖም ምጥፋእ ንዓኣቶም እዩ። ኣብዚኣ ግን ልክዕ ኣነ ከም ሓደ ኣባል ናይ ህግደፍ መጠን ደይኮነ ሕጂ ከም ኖርማል ከም ሓደ ኤርትራዊ ዜጋ ኮይነ ክዛረብ ግን ብፍላይ ኣብ ዓጥልያን ድፈልጦም ሰባት ኣነ ህዝብን መንግስትን ድፈልጦ ካብ ህዝቢ ዳሃድም ነገር ስለ ዘየለ ኩላታ ዝፈልጦ ሓቅታት ኣሎ። እዚ ነገር እዚ ገዲፎም ሕጂ እውን እቲ ዝሓለፍዎ ጉዕዞ ብዘየገድስ ዝምልከቶ ኣካል ባዕሉ ኣለዎ። ይኣኽለና ኢሎም ግን ናብቲ ቤቶም ከይዶም ኣብ ከባቢኦም ዘሎ ባህላዊ ጉዳያት ድዩ ወይ ማሕበራት ኮማዴን ዘለዋ ከይዶም ተሳታፊኦም ከዕዝዙ እቲ ዝሓለፈ ከም ዝሓለፈ ግቡኦም ኣማሊኦም ሃገሮም ክመፁ ብቐንዲ ንዓኣቶም ብዝጠፍኡ ክጠፍኡ ትምኒትና ኣይኮነን። ብዘይጠቅም ተጋገዩ ሰባት እዮም። እዚ ነገር እዚ መእረምታ ገይሮም ንዕኦም ንቤተሰቡን ክሕሾም ንኻልእ ንማንም ኣይሕሾን እዩ። ጉድኣት ኣብ ስድራ ቤቶም ከይበፅሐ ከሎ ስድራ ቤቶም መፂኦም ተሓቋቐፉ ምስ ስድራኦም ክእከቡ በዚ ኣጋጣሚ እዚኣ ክዛረቦም ደሊ ማለት እዩ ከም ለበዋ። ብተወሳኺ ኣብዚ ሕጂ ዘለናዮ ቅንያት፣ ቅንያት ኣውደ ዓመት እዩ። ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ንህዝቢ ኤርትራ ብምሉኡ፣ ልዕሊ ኩሉ ከዓ ነቶም ደይፀዓዱ ኣርካናት ገድሊ መራሕቲ ሃገርና ንኩሎም ብሓበራ ርሑስ ሓድሽ ዓመት፣ ርሑስ በዓል ልደት ይግበረና ንመላእ ኣመንቲ ክርስትና። ኣብ መጨረሻ ጉዳይ ኢትዮጵያ እውን ጉዳይና ስለ ዝኾነ ከምዚ ክቡር ሓርበኛ ኣቦና ኣልኣሚን ዝበሎ ኢትዮጵያ ክወስኑ እንተኮይኖም ንሕና ክንቀስኖ ኢትዮጵያ ክትቀስን ኣለዋ። ሓባራዊ ፅምዶ ሓባራዊ ረብሓ ክሳብ ዝኾነ ሓቢርና ክንሰርሕ ኩሉ ሰብ ክደፍኣሉ ከም ዘለዎ ኣብ ናይ ቅድም እንተታት ከይኣተና መንግስቲ ንመንግስቲ ንግደፈሉ፣ ህዝቢ ከም ህዝቢ ግን ብፍላይ ከዓ መንእሰያት ክንገብሮ ዝግባኣና ነገር እቲ ዝሓለፈ ሓሊፉ ኣሎ። እንታይ ተማሂርና ኣለና? ንዚ ብቕጭ ከታ ክንገብር ኣለና። ረብሓ ኢትዮጵያ ደይብሉ ንሕና ረብሓ ስለ ዘይብልና ክልተ ኣፍ ደገ ወደብ ሒዝና ትርጉም የብሉን። ስለዚ ዝያዳ ንሶም ንሕና ክንሰርሓሉ ከም ዘለና ከዓ በዚ ኣጋጣሚ ክላበው ደሊ ማለት እዩ። ደጊመ ንሰብ ገዛ ኣዚና ከዓ ነመስግነኩም። ኣብ ገዛ ናይ ብሓቂ ሓርበኛ ዝኾኑ ቤተሰብ ኢና ዘለና። ንዓኻ ከዓ ዓቢ ክብርታት ብዘይቀልዓለም። ማማ ከዓኒ ጸልያልና፣ ንሕና እውን ክንጽሊ ኢና። ዕድመ ሃብኪ ፈጣሪ። እወ፣ ብዘይቀልዓለም። መጀመርያ ርሑስ ኣውደ ዓመት፣ ርሑስ ሓድሽ ዓመት ኣብ ደገን ኣብ ወፃኢን ዘሎ ህዝቢ ኤርትራ፣ ከምኡ እውን ንመንግስቲ ኤርትራ፣ ከምኡ እውን ሓርበኛታት ተጋደልቲ፣ ከምኡ እውን ንምክልኻል ዋርሳይ ይከኣሎ፣ ናይ ሰላም ዓመት ኮይኑ፣ ናይ ራህዋ ዓመት ኮይኑ፣ ኣብ ቤቶምን ናብ ገዝኦምን ምስ ቤተሰቦምን ዝተሓዋወስሉ ክገብረልና ተስፋ ገብር። ኤርትራሲ እዛ ዓዲ እዚኣስ ዚሮ እያ ጸኒሓ። ዩ ኖው፣ ንክትምዕብልሲ ግዜ ይወስድ እዩ። ክትምዕብል ከኣ ጀሚራ ነይራ እያ። ግን ኣጋጣሚ እዚ ናይ ወያነ ኩነታት ኮይኑ፣ ቁሩብ ክስታይ ኮይንና ኣለና ማለት እዩ። ሕጂ ግን ንሳ ጠፊኣ ኤርትራ ትምዕብለሉን ትብልጽገሉን፣ ሰላም ዝሰፍነሉን፣ ራህዋ ዝሰፍረሉን ክገብረልና ንኣምላኽ ይምነ ማለት እዩ። ሓርበኛታት፣ በዓል ኣልኣሚን፣ ሮመዳን፣ መሓመድ ኑር ብመስዋእቲ ብምፍላዮም ብጣዕሚ ተሰሚዕኒ። ንምንታይ ቃልሲ ብንእሽቶም ጀሚሮም በርባዓታት ከይዓረፉ ስጋዕ ሕጂ ኣብ ቃልሲ ጸኒሖም ብኸምዚ መስዋእቲ ብምፍላዮም ብዙሕ ይስምዓኒ። ዘላለማዊ ዝኽርን ክብርን ንጀጋኑ ተጋደልትና። ናይዞም ኣቦታትናን ብጾትናን ሓርበኛታት ዝኸዱ ዘለዉ ተመራሪሖም፣ ኣነ ምስ መጻእኹ ጥራሕ ኣብ ምምጸኢ ናይ ኣልኣሚን ነይሩ። ሕጂ ኸኣ ብዓቢኡ ኣቦ ሰውራን ዝኾነ ኣቦና ረመዳን ማለት እዩ። እሳቶም ከይዶም ኣለዉ። ነዛ ሃገር ኣብዚ ክትበጽሕ ቆጽልን፣ ብዘይ ማይን ብዘይ መግብን ቆጽሊ በሊዖም ዝመስረትዋ ሃገር እያ። ቀሊል ኣይኮነን ንኹሉ ህዝቢ ኤርትራ፣ ንስድራ ቤቶምን ንኹሉ ህዝቢ ኤርትራን ጽንዓት ይሃበና ይብል። ንሃገር ኣምጺኦማ እዮም። ብሕጂ ከኣኒ እሳቶም ሓሊፎም ኣለዉ። ንዖም ዝትክኡ መኣት ጀጋኑ ከም ዘለዉና እኳ ተኣምና፣ ግን ከይዘከርኮም ክሓልፍ ኣይደልን። በዚ ኣጋጣሚ እዚ ንኹሉ ህዝቢ ኤርትራ ጽንዓት ይሃበና። ቀጺለ፣ ኣነ ኣብዚ መምጽእየይ፣ ዝፈትዋን ዘፍቅራን ኣሞይ ኣመተ እስቲፋኖስ ብሃንደበታዊ ሕማም ቀልጥፉ ንዑ ስለ ዝተባሃልና ምስ ደቃ ኢና መጺእና ዘለና። ዕድለኛታት ኮይንና ግን ክብርን ሞገስን ንኣምላኽ ይኹን። ንድሕሪት ተመሊሳ ኣብ ጽቡቕ ኩነታት ስለ ዘላ እንታይ ክብል እደሊ፣ እንቋዕ ሓጎሰና ንኹሉ ስድራ ቤት፣ ብፍላይ ከኣኒ ንሃፍተኣብ ነደለ ምስ በዓልቲ ቤቱ ሰናይት ንደቁን፣ ንኣምን ነደለ ምስ በዓልቲ ቤቱ ሰላም ደቁን፣ ንኣስኳሉ ነደለ ምስ በዓል ቤታ ተወልደ ደቆምን፣ ንምሕረተኣብ ነደለ ምስ ደቁን እንቋዕ ሓጎሰና። ንኹሎም የሕዋተይ ከኣ ብልቢ ስለ ነፍቅራ ኣሞይ ኣብ ጽቡቕ ኩነታት ስለ ዘላ ርሑስ ሓድሽ ዓመትን ልደትን ክኾነላ በዚ ኣጋጣሚ ሓጎሰይ ይገልጽ። ናይ ኣቶ ኣልኣሚን እኮ ኣብ ዓጥልያን እየ ነይረ። ናይ ኣቶ ረመዳን መሓመድ ኑር ቀዳማይ ዋና ጸሓፊ ህዝባዊ ግንባር ከኣኒ ሕጂ እዚ መስዋእቲ ኣጋጢሙ። ብመስዋእቶም፣ ሓቂ ምዝራብ ሓይሽ እቲ ጉድለት ኩሉ ሻዕ ኣብ ዝኾነ ይኹን ነገር ሰብ ጎድለካ ኩሉ ከቢድ እንዲ። እቲ ቀንዲ ነገር ግን እንታይ እዩ? ጸኒዖም ኣብ መትከሎም ክሳብ ግዜ መስዋእቶም ንሃገር ብዝኾነ ይኹን እንተታት ከይዘንግዑ ክሳብ ሕጂ ሓልዮምልና ኣጽኒዖምልና ስለ ዝጸንሑ ብሕጂ ንዝቕጽል ወለዶ ከኣኒ ዓቢ ሓላፍነት እዩ። ቀሊል ነገር ኣይኮነን። እዚ ኣብ ደገ ኮንካ ስኢልካ ድግም ነገር ንግደፎ። ሰማእታትና ንዘክር። ክብሪ ዝግብኦም ሰባት እዮም። ንዝሓለፉን ዘለውን፣ ንዝሓለፉን ሕጂ ዝሓልፉ ዘለውን ዓቢ ክብሪ ዝግብኦም ስለ ዝኾነ ዘለኣለማዊ ክብርን ዝኽርን ንሰማእታትና። ሰማእታትና ወትሩ ይዘከሩ። ዓወት ንሓፋሽ። ኣብ መወዳእታ፣ ክብርቲ ኣዴና ወይዘሮ ግደይ ተስፋስላሴ፣ ኣደ ሰለስተ ስዉኣት፣ ኣደ ሰለስተ ጀጋኑ እየን። ሓርበኛ እየን። ንሰን እውን ናይ ባዕለን ታሪኽ ኣለወን። ምናልባት ሓደ መዓልቲ ፈሊና ምስአን ከነዕልል ተስፋ ንገብር። እንታይ ትብላና ንስኽን? ሓርበኛ ኢኽን፣ እንቋዕ ከኣ ሓጎሰክን። እዚ ገዛ እዚ እንዳ ሓርበኛ ገዛ እዩ። ቀሊል ነገር ኣይኮነን። ሰለስተ ክትከፍላ፣ ራብዓይ እውን ብህይወት ኣሎ። ከምኡ እውን ኣኽበረት እውን ሓንቲ ካብቶም ኣሰር ኣሕዋታ ክትስዕብ ብዙሕ ግዜ ዝፈተነት እያ። ብዝኾነ ግን፣ እንቋዕ ሓጎሰክን፣ ርሑስ በዓለ ልደት ንብል። ክብረት ሃበልና። እንታይ ትብላ ኣብ መወዳእታ? ኣብዚኣ ተኣኻኺብና ኢና ኣሕሊፍናያ ዘለና እዛ ልደት እሞ፣ እንታይ ትብላ ናብ መወዳእታ ኣደይ ግደይ? ዝኸዱስ ከይዶም እዮም፣ ንስኻትኩም ደወለልና። ኣሜን። ኣሜን። እዚ ኩሉ መስዋእቲ ኸይዱ እስኻትኩም ዝጸናሕኩምልና ንዓድና ንኹሉ ትምህሩና ኣለኹም። የቐንየልና። ክብሪ ሃብኩም። የቐንየልና። ካልእ እሞ ንኹሉ የቐንየልና። ደግደይ ካልእ መዓልቲ ደሓን ክንራኸብ ኢና። ንባዕሉ ከምዚ ኢልና ኣብዚ ክንተኣኻኸብ ሕራይ ዝበልክን ኣዚና ነመስግን። ክብርቲ ሓፍትኽን እውን ከምኡ ዕድመን ጥዕናን ንምነየልኩም። ኣሜን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ብምኽንያት ሓድሽ ዓመትን በዓለ ልደትን ካብ ደገ ዝመፁ ተኸታተልትን ደገፍትን ኤሪትሪያ ሚድያ ኔትወርክ ኢና ዓዲምና ከምዚ ዝኣመሰለ ኣገባብ ከነሕልፍ ጸኒሕና። ብዙሕ ቁም ነገር ቀሲምኩምሉ ክትኮኑ ተስፋ ንገብር። ክብረት ይሃበልና። ርሑስ በዓል ልደት ከኣ ግበረልና። እሺ።